ሰላም ሰላም ተኸታተልቲ ዊናይ ትግርኛ፣ ንሎሚ ድማ ብሓምሻይ ክፋል ናይ ፊልም ሃይጃክ ተራኺብና ኣለና። ኣብ ዝሓለፈ ክፋል ከም ዝረኣናዮ ኣብ ጎኒ ኪንግደም 29 ክልተ ናይ ሮማንያ ጀት መጺአን ንኽትኩስሎም ኣብ ጫፍ በጺሖም፣ በቲ ሳም ንማርሻ ዝለኣኾ ሜሴጅ ናይቶም ጠለፍቲ ሓቀኛ ማንነት ተፈሊጡ። በዚ ድማ እተን ንኪንግደም 29 ክሃርማ መጺአን ዝነበራ ናይ ሚሊታሪ ጀት ኣብ መወዳእታ ሰዓት ክምለሳ ከለዋ ርኢና ኣቋሪጽና ነይርና። ቅድሚ ናብ ፊልምና ምሕላፍና ግን ከምዘን እትርእይወን ዘለኹም ብዓይነተን ኣዝየን ምዕሩጋት፣ ብቅኒተን ድማ ብምኩራት ክራሪስት ዝተመስከረለን ክራራት ምስ ትደልዩ ዳዊት ክራር ይኹን ምርጫኹም እንዳበልኩ፣ ንዳዊት ክራር ኮንታክት ክትገብርዎ ምስ ትደልዩ ናይ ዋትስኣፕን ናይ ኢንስታግራም ኣካውንቱን ኣብዚ ቀሚጠልኩም ኣለኹ። ከምኡውን ካብ ዊናይ ትግርኛ ዩቲዩብ ቻነል ኢና መጺና ምስ ትብልዎ ናይ 20% ዲስካውንት ክገብረልኩም ምዃኑ እንዳነገርኩ ናብ ፊልምና ከሕልፈኩም። ሓምሻይ ክፋል ናይ ፊልም ሃይጃክ ነቲ ከቢድ መጉዳእቲ ኣጋጢምዎ ዘሎ ሉዊስ እንዳረኣና እዩ ዝጅምር። እቲ ስቶርት ዝተባህለ መራሒ ናይ ጠለፋ ድማ ሉዊስ ከቢድ መጉዳእቲ ወሪድዎ ከም ዘሎ ሰሚዑ ናብቲ ታሕተዋይ ክፋል ናይቲ ኣየር ይመጽእ እሞ ምስ ረኣዮ ድማ ሉዊስ እንዳተሳቐየ ነዴና ደዊለላ ኣለኹ ይብሎ። ሽዑ ንሽዑ ኸኣ ስቶርት ብጀካ እዚ ዶክተር ኩልኹም ኪዱለይ እንዳበለ ንኹሎም የውጽኦም። ሳም ድማ ናብ ቦትኡ ክምለስ ከሎ ነታ ተሓጋጋዚት ካፒተን ዝኾነት ኣና ማይ ክተቐብሎ ይሓታ እሞ ኣብኡ ከሎ እውን ኣብ ጎኒ ስማ ተጻሒፉ ዝነበረ ናይ ሃገራ ባንዴራ ይርኢ። ሽዑ ንሽዑ ኸኣ ናብ ቦትኡ ተመሊሱ ብርሳስ ገይሩ እታ ዝረኣያ ባንዴራ ይስእላ እሞ ነቲ ብጎኑ ዘሎ ሂጎ ናይ መን ሃገር ምዃና ትፈልጣ ዲኻ ኢሉ ምስ ሓተቶ ሂጎ ድማ ናይ ሃንጋሪ ምዃና ይነግሮ እሞ ሳም ንመልሱ ምስ ሰምዐ እምበኣርከስ ነዚ ጠለፋ ጠጠው ክነብለሉ ንኽእል ሓሳብ ከም ዘለዎ ይዛረብ። ናብ ዓዲ እንግሊዝ ምስ ተመለስና ድማ እቲ ብራብዓይ ክፋል ዝረኣናዮ ናይ ሆም ሴኪሪቲ መራሒ ናብታ ሚኒስተር ደዊሉ ብዛዕባ እቲ ዝተቐበሎ ፖስጣ እንዳነገረ ናብ ቤት ጽሕፈታ ይመጽእ ከም ዘሎ ይነግራ። ዛህራ ድማ ናብ ዳንኤል መጽያ ናይ ኣዲኡ ንሉዊስ ኣድራሻ ረኺብናዮ ስለ ዘለና ቀልጢፍካ ናብኣ ኬድካ ብዛዕባ እዚ ጉዳይ ትፈልጦ እንድሕር ኣለዋ ኣጻሪኻ ኢላ ምስ ሓንቲ ናታ ተሓጋጋዚት ትልእኾ። ዳን ድማ ነቲ ትእዛዛ ተቐቢሉ እናወጸ ከሎ እቲ ናይ ሆም ሴኪሪቲ መራሒ ድማ ክኣቱ ከሎ ንርእዮ። ንውሽጢ ኣቲኻ ንኹሎም ኣኪቡ ነቲ ዝተቐበሎ ደብዳቤ ከንብበሎም ይጅምር። እቲ ደብዳቤ ድማ ብዛዕባ እቶም ብሓሶት ዝተኣሰሩ ኤዲጋርድ ጆንሰንን ጆን ብራውንን እዩ ዝምልከት። ንሕና K29 ጠሊፍናያ ዘለና ነዞም ብጌጋ ተኣሲሮም ዘለዉ ክልተ ሰባት ንኽትፈትሕዎም ዕድል ንኽንህበኩም ኢልና ኢና። ስለዚ እዛ ነፋሪት ዓዲ እንግሊዝ ክሳዕ ትበጽሕ ሓሲብኩም ንበዓል ኢድጋርድ ካብ ቤት ማእሰርቲ ክተውጽዎም ዕድል ኣለኩም። ከምዚ እንተዘይጌርኩም ግን ህይወት እዞም ኣብዛ ነፋሪት ዘለዉ 200 ሰባት ኣብ ኢድኩም ምዃኑ ፍለጡ እንዳበሉ ከም ዝቐትልዎም ይዛረቡ። ኣብቲ ኣየር ድማ ሳም እዚ ክመውት ደልዩ ዘሎ ሉዊስ ዝተባህለ ጠላፊ ምስ ስቶርት ኣሕዋት ከይኮኑ ይተርፉን እዮም። ከመይሲ ንሕና ቅድሚ ምውጻእና ሉዊስ ነዴና ደዊለላ ነይረ ኢሉ ክዛረብ ከሎ ሰሚዐዮ ነይረ። ኣሕዋት ተዘይኾኑ ነይሮም ድማ ኣዴና ዘይኮነሲ ኣደይ ምበለ ነይሩ ኢሉ ንሂጎ ይነግሮ እሞ ብድሕሪት ድማ ስቶርት ክመጽእ ከሎ ንርእዮ። ሳም ሽዑ ንሽዑ ተሲኡ ሉዊስ ሓውኻ ምዃኑ ባዕሉ ነጊሩኒ እዩ። ሕጂ ግን ኣነ ክብለካ ዝደሊ ሉዊስ ብዙሕ ደም ስለ ዝፈሰሶ ህይወቱ ንኽሓልፍ ሓንቲ ሰዓት ጥራይ ተሪፋቶ ዘላ። እቲ ዶክተር እውን ከይትቐትሎ ፈሪሑ እዩ ደሓን ኢልካ እምበር ንሱ እውን ሉዊስ ሕክምና ከይረኸበ ብዙሕ ከም ዘይጸንሕ እፈልጥ ይብሎ። ስለዚ ተቓላጢፍና እዚ ኣየር ኣብ ገሊኡ ዕሊብና ንሓውኻ ሕክምና ከም ዝረክብ ክንገብሮ ኣለና ይብሎ። ስቶርት ድማ ነዚ ምስ ሰምዐ ኣዝዩ ሓሪቑ ሕጂ ነዚ ዶክተር ከይደ ክሓቶ እየ። እዚ ዝበልካኒ ሓሶት ኮይኑ እንተጸኒሑ ግን እመነኒ ንዓኻ መዛብ ዘላ ሆስቴስ ገይረ ንኽልቲኹም እየ ዝቐትለኩም ኢልዎ ናብቲ ዶክተር የምርሕ። ሳም ድማ ተቓላጢፉ ነታ ሆስቴስ ናብቲ ድሕሪት ናይዚ ኣየር ዘሎ ዶክተር ደዊልኪ ናይዞም ጠለፍቲ መራሒ ስቶርት መጻካ ኣሎ፣ ብዛዕባ ኩነታት ሉዊስ ምስ ሓተተካ ድማ ሓንቲ ሰዓት ጥራይ ተሪፍዎ ዘሎ ኢልካ ንገሮ በልዮ ኢልዋ እታ ቴሌፎን ኣቐሚጥዋ ናብ ቦትኡ ይምለስ። ንሳ ድማ ቀልጢፋ ነቲ ዶክተር ደዊላ እቲ ሳም ዝበላ ትነግሮ እሞ ዶክተር እውን እታ ቴሌፎን ተቐቢልዋ ሽዑ ንሽዑ ኸኣ ብሓሳቦም ይረዳዳእ። ሽዑ ስቶርት መጺኡ ብጥዕና ሓዉ ምስ ሓተቶ ዶክተር ድማ ፈሪሑ ጋእጋእ እንዳበለ ከምቲ ሳም ዝበሎ ሕክምና እንተዘይረኺቡ ልዕሊ ሓደ ሰዓት ዝጸንሕ ኣይመስለንን እንዳበለ ንስቶርት ይነግሮ። ኣብ ዓዲ እንግሊዝ ድማ እታ ሚኒስተር ምስቲ ናይ ሆም ሴኪሪቲ ሓላፊ ዝኾነ ኒል ብዛዕባ እቲ ጉዳይ ክዛረብዎ ይጅምሮ እሞ ኤድጋርድ ጆንሰንን ጆን ቤይሊ ብራውንን ናይ ኲናት ኣጽዋር ከሰጋግሩ ተረኺቦም ዝተኣስሩ ክልተ ገበነኛታት ምዃኖም ይንገሮም እሞ እቲ ናይ ሆም ሴኪሪቲ መራሒ ድማ እዞም ሰባት ን35 ዓመት ዝተፈረዶም ገበነኛታት እዮም። ኣብ ቤት ማእሰርቲ ናትና ክሳዕ ዘለዉ ድማ ኣብቲ ኣየር ካብ ዘለዉ ተጓዓዝቲ ንወላ ሓደ ሰብ ኣይቀትሉን እዮም። ስለዚ ፈጺምና ድሌቶም ክንገብረሎም የብልናን ኢሉ ይዛረብ። ኣብ ዱባይ ድማ እቶም ኣብ ካልኣይ ክፋል ዝረኣናዮም ናይ ጽሬት ሰራሕተኛታት ንኣብዳላህን ንኒላን ቀቲሎም ከይተረኣዩ ካብቲ ገዛ ክወፁ ከለዉ ሓንቲ ጎረቤት ትሪኦም እሞ ኣብቲ ገዛ ድማ ዝኾነ ነገር ኣጋጢሙ ከም ዘሎ ውሽጣ ነጊርዋ ቀልጢፋ ንፖሊስ ትሕብር። መሊስና ንዓዲ እንግሊዝ ምስ ተመለስና ድማ ወዱ ንሳም ካይ ኣብ ናይ ኣቦኡ ገዛ ኸይዱ ነቦኡ ክሳዕ ዝመጽእ እንዳተጸበየ ነቦኡ ድማ ቮይስ ሜሴጅ ሰዲዱ ኣብ ገዛና ኣለኹ እንታይ ሰሪሐ ክጽበየካ ትደሊ ኢሉ መልእኽቲ ክልእኸሎ ከሎ ንርኢ። ቀጺሉ ኸዓ ሞባይሉ ቀሚጡ ሙዚቃ ወሊዑ ክዘናጋዕ ይጅምር። ኣብታ ነፋሪት ድማ ስቶርት ሓዉ ከይመውት ፈሪሑ ንጌሚ ጸዊዑ ብዛዕባ እቲ ሳም ዝበሎ ይነግራ እሞ ነዚ ኣየር የዕሊብና ንሓወይ ግድን ሕክምና ከም ዝረክብ ክንገብሮ ኣለና ይብላ እሞ ንሳ ግን መደቦም ክባላሾ ምዃኑ ንስቶርት ትነግሮ እሞ ስቶርት ድማ እንዳሓረቐ ዓይነይ እንዳረኣኹ ሓወይ ካብ ዝመውት እቲ መደብ ዋላ ፋሕፋሕ ይበል ኢሉ የሚንዋ ናብ ካፒተን ይኸይድ። ንካፒተን ድማ ነዚ ኣየር ክነዕልባ ንኽእል ዲና ኢሉ ይሓቶ እሞ ካፒተን ድማ እወ ንኽእል ኢና፣ መጀመርታ ግን ኣበይ ሃገር ከም ዘለና ኣብቲ ስክሪን ወሊዕና ክንሪኦ ኣለና። ብተወሳኺ ድማ ናይቶም ንዓልበሉ ሃገር ፍቓድ ምሕታት የድልየና ኢሉ ንስቶርት ይነግሮ። ሳም ድማ ኣብታ ሓደ እቶም ጠለፍቲ ከይረኣይዎ ናብታ ተሓጋጋዚት ናይቲ ካፒተን ዝኾነት ኣና ኸይዱ እዛ ነፋሪት ብናይ ሃንጋሪ ኣየር ክልል እያ ትሓልፍ ዘላ፣ ንስኺ ድማ ሃንጋሪ ቋንቋ ከም ትኽእሊ ኣረጋጊጸ ኣለኹ። ስለዚ ነቶም ናይ ሃንጋሪ ናይ ኣየር ክልላ ተቋጻጸርቲ ንኽንዓልብ ከለና ምንታን ክትሓባበሩና ክትእምንዮም ኣለኪ ኢሉ ይነግራ እሞ ኣና ወላ እኳ እቶም ናይ ሃንጋሪ ሰባት ብቋንቋ እንግሊሽ ክዛረቡ ስለ ዝኽእሉ ኣነ ኣየገድሰኩም እየ ትብሎ እሞ ሳም ግን እዞም ጠለፍቲ ሃንጋሪ ቋንቋ ስለ ዘይክእሉ ንሶም ከይሰምዑኺ K29 ብኣሸበርቲ ተጠሊፋ ከም ዘላ ትነግርዮም እሞ ንሶም ድማ ሰራዊት ሒዞም ክጽበዩና እዮም ኢሉ የእሚንዋ ናብ በዓል ስቶርት ሒዝዋ ይኸይድ እሞ ንበዓል ስቶርት ድማ ንሳ ካብ ሃንጋሪ ስለ ዝመጸት ነቶም ናይ ሃንጋሪ ናይ ኣየር ክልል ተቋጻጸርቲ ንኽንዓልብ ክተእምነልና እያ ኢሉ የረድኦም እሞ በዓል ስቶርት ድማ ምስኡ ይሰማምዑ እሞ ጄሚ ግን ብኣና ስለ ዝተጠራጠረት ብቋንቋ ሃንጋሪ ናይ ሕክምና ረድኤት እንታይ ይበሃል ትብላ እሞ ኣና ድማ ብሃንጋሪ እንታይ ከም ዝበሃል ነጊራታ። ወሲኻ ድማ ነቲ ገጻ ክሳዕ ትቆስል ዝቐጥቀጣ ካፒተን ሮበን ኣብ ጥቓኣ ክኸውን ከም ዘይትደሊ ትዛረብ። ኣብ ታሕቲ ድማ በዓል ዛህራ ብናይ ኢድጋርድን ናይ ጆንን ገበናት እንዳዘርዘሩ ብዛዕባኦም ክመራመሩ ከለዉ ናይቲ ዓንቲ ወይ ነቲ ናይ ሆም ሴኩሪቲ መራሒ ደብዳቤ ዘቐበሎ ሰብኣይ ማንነት ከጻርዩ ድማ ንሪኦም። ኣብ K29 ድማ ኣና ኣብቲ ናይ ካፒተን ቦታ ኣትያ ናይቲ ኣየር ራዳር ምስ ናይ ሃንጋሪ ተራኸቦ እሞ ነቶም ናይ ሃንጋሪ ሰባት ድማ ደው ኢላ ናብቲ ናቶም ኤርፖርት ንኽዓልቡ ፍቓድ ተሓቶም። እቶም ናይ ሃንጋሪ ሰባት ድማ እንታይ ከም ዘጋጠሞም ይሓትዋ እሞ ኣና ድማ ብእንግሊሽ ጌራ ኣብቲ ኣየር ሽግር ከም ዘጋጠሞም እንዳተዛረበት ብቋንቋ ሃንጋሪ ጌራ ድማ ናይ ሕክምና ረድኤት ከም ዘድልዮም ትዛረብ እሞ እቲ ብድሕሪኣ ዘሎ ሳም ኔልሰን እውን ኣምቡላንስ እውን ቀሪቦምላ ንኽጸንሑ ንገርዮም ይብላ እሞ ኣና ድማ ዘረብኡ ተረዲእዋ ብቋንቋ ሃንጋሪ ጌራ ነቶም ኣብ ታሕቲ ዘለዉ ሰባት K29 ብኣሸበርቲ ተጠሊፋ ከም ዘላ ትነግሮም። እቶም ናይ ሃንጋሪ ናይ ኣየር ክልል ተቋጻጸርቲ ድማ ነዚ ምስ ሰምዑ ቀልጢፎም መፍትሒ ንኸምጽኡ ክጓየዩ ይጅምሩ። ብዙሕ ከይጸንሑ ግና ኣብ ናቶም ኤርፖርት ንኽዓልቡ ከም ዘየፍቅዱሎም ይነግርዎም። ኣና ድማ ልዕሊ 200 ሰባት ኣብቲ ኣየር ከም ዘለዉ ነጊራ ትልምኖም እሞ ንሶም ግን እዚ ጉዳይ ካብ ዓቕምና ንላዕሊ እዩ፣ ንሓለፍትና ክንነግሮም ኣለና ይብልዋ። ጌሚ ግን እቲ ኩነታት ተረዲእዋ እንታይ ክትብሊ ዘለኺ ብእንግሊሽ ተዛረብ እናበለት ሽጉጣ ትዕቅነላ እሞ ኣና ድማ መወዳእታ ስለ ምትሕብባርኩም ነመስግን፣ ሕጂ ድማ ናብ ናትኩም ኤርፖርት ንዓልብ ኣለና እናበለት ኣብ መወዳእታ ብእንግሊሽ ትዛረብ። ሽዑ ንሽዑ ኸኣ ነቲ ኣየር ንታሕቲ ገጻ ክተውርዳ ትጅምር። ነዚ ምስ ሰምዑ ድማ እቶም ናይ ሃንጋሪ ናይ ኣየር ክልል ተቋጻጸርቲ ፍቓድ ዘይተዋህባ ነፋሪት ናብ ኤርፖርትና ክትዓልብ ትመጽእ ኣላ እሞ ብቕልጡፍ እቶም ናይ ሚሊታሪ ሰራዊት ክዳለዉ ትእዛዝ ይህቡ። እቶም ኣብ K29 ዝነበሩ ተጓዓዝቲ ድማ እታ ነፋሪት ንታሕቲ ገጻ ትወርድ ከም ዘላ ይርእዩ እሞ ገለ ነገር ከም ዘሎ ድማ ይርድኦም። ናብ ዓዲ እንግሊዝ ምስ ተመለስና ድማ መርማሪ ዳን መስታ ናይ ዛህራ ተለኣኣኺት ኮይኖም ናብታ ኤሌን ዝተባህለት ሰበይቲ ካብ ሉዊስ ዝተደወለላ ኣዲኦም ንስቶርትን ንሉዊስን ናብ ገዛኣ ይኸዱ እሞ ንውሽጢ ኣትዮም ድማ ኣብ K29 ዘጋጠመ ነገር እንዳነገሩ ብዛዕባ እዚ ጠለፋ ትፈልጥዮ ኩሉ ነገርና እንዳበሉ ክትተሓባበሮም ይሓትዋ። ኣሊስ ድማ ናብ በዓል ዛህራ ደው ኢላ K29 ኣብ ናይ ሃንጋሪ ኤርፖርት ክትዓልብ ምዃና ትነግሮም እሞ ናብ ዱባይ ምስ ከድና ድማ እታ ጎረቤታ ንኒላ ዝጸዋዓቶም ፖሊስ ይመጹ እሞ ኣብ መወዳእታ ናይ ኒላን ናይ በዓል ዓብዳላህ ሬሳን ይረኽብዎ። ኣብ ናይ ሃንጋሪ ኤርፖርት ድማ ናይ ሃንጋሪ ፍሉይ ሓይሊ መጺኦም ኣብቲ ኤርፖርት ነቲ ኣየር ንኽትዓልብ ክጽበይዋ ከለዉ ርኢና። እታ ንኣና ትዛረባ ዘላ ናይ ሃንጋሪ ናይ ኣየር ክልል ተቋጻጻሪት ድማ ኣብ ኤርፖርትና ምስ ዓለብኩም ደጊምኩም ክትስኡ ዲኹም ኢላ ትሓታ እሞ ኣና ድማ እወ ኢላ ምስ መለሰትላ፣ ሽዑ እታ ጓል እቶም ሓለፍታ ይመጹ እሞ K29 ክትዓልብ ተፈቒድላ ኣሎ። ከምኡ እውን ብቋንቋ ሃንጋሪ ጌራ ክትዓልቡ ከለኹም ኣብቲ ኤርፖርት ናይታ ሃገር ሰራዊት ይጽበይዎም ከም ዘለዉ ትነግራ። ኣና ድማ ነዚ ምስ ሰምዐት ብቋንቋ እንግሊሽ ጌራ ንበዓል ስቶርት ኣምቡላንስ ኣዳልዮም ንኽንዓልብ ኣፍቂዶምልና ኣለዉ ትብሎ እሞ ስቶርት እውን ኣሚንዋ ነቲ ኣየር ንኽተዕልባ ይእዝዛ። ኣብ ከምዚ ኩነታት ከለዉ ግን እቲ ቴሪ ዝተባህለ ሓደ ኣባሎም ናብኦም ይመጽእ እሞ ነዚ ምስ ረኣየ ድማ ንስቶርት በይኑ ፈልዩ መደብና ከምዚ ይኮነን ነይሩ። ሓውኻ ሉዊስ እንተሞይቱ እውን ነዚ መደብ እዚ ሞይቱ እዩ ክበሃል። ንሕና ግን ፈቲና ጸሊእና በቲ ዝተኣዘዝናዮ ነዛ ነፋሪት ፈጺምና ዓዲ እንግሊዝ ክሳዕ ትበጽሕ ኣብ ዝኾነ ቦታ ክነዕልባ ይብልናን ይብሎ እሞ ስቶርት ግን ብኣንጻሩ ብዛዕባ እቲ መደብ ኣይግድሸንን እዩ። ህይወት ሓወይ ክድሕን እንተኾይነ ግን ግድን ነዚ ኣየር ክዕልባ ኣለኒ ይብሎ። ዳን ድማ ኣብ ታሕቲ ሕቶ እንዳቀያየረ እታ ሰበይቱ ትፈልጦ ኩሉ ንኸዛረባ ይፍትን እሞ ኣዲኦም ንበዓል ሉዊስ ግን እዚ ጉዳይ ሓንሳእ ተፈጢሩ እዩ። ሕጂ ንድሕሪት ክምለሰሉ ዝኽእል መንገዲ የለን። እዞም ብድሕሪ እዚ ጠለፋ ዘለዉ ሰባት ድማ ንስኻ ኣብዚ መጺኻ ከም ዘለኻ ጥዑይ ገይሮም ይፈልጡ እዮም። ካባይ ቀጺሎም እውን ንዓኻ ከረኻኽቡልካ እዮም እንዳበለት ሰብኣየይ እውን ቀደም ምስኦም እዩ ዝሰርሕ ነይሩ። እንተኾነ ግን ብሓንቲ ዘይትጠቅም ንእሽተይ ጌጋ ሰበብ ፈጢሮም ቀቲሎሞ ብምባል እቶም ብድሕሪ እዚ ጠለፋ ዘለዉ ኣዘዝቲ ኣዝዮም ሓደገኛታት ምዃኖም ትዛረብ። ኣብታ ነፋሪት ድማ ቴሪ ናብቲ ዶክተር ከይዱ እዛ ነፋሪት ፈጺማ ክትዓልብ የብላን፣ ሉዊስ ወላ ሓንቲ ይኮነን ደሓን ኢልካ ንስቶርት ንገሮ እናበለ ከፈራርሖ ከሎ ሳም ድማ ነዚ ርእዩ ናብኦም መጽእ እሞ ቴሪ ድማ ናብ ሳም መጺኡ እዛ ነፋሪት ፈጺማ ኣብ ሃንጋሪ ክትዓልብ የብላን፣ ምኽንያቱ ከምኡ እንድሕር ጌርና መደብና ጠቕላላ እዩ ክበላሾ ይብሎ እሞ ሳም ድማ ንሉዊስ ከም ዝሕከም ጌርና ተመሊስና ክንበርር ኢና እኮ ይብሎ እሞ ቴሪ ድማ ብፍጹም ከምኡ ክንገብር የብልናን፣ ምኽንያቱ ከምኡ እንድሕር ጌርና ናተይን ናትካን ስድራ ህይወቶም ኣብ ሓደጋ እዩ ክኣቱ ይብሎ እሞ ወሲኹ ድማ ኣብዛ ኣየር ዝኾነ ሰብ ከሸግረኩም እንድሕር ፈቲኑ ፓስፖርቱ ስኢልኩም ስደዱልና ኢሎምና ስለ ዝነበሩ ፓስፖርትኻ ሰዲድናሎም ናትካ ስድራ እውን ረኺቦሞም እዮም ይብሎ እሞ ስለዚ ፈጺምና ከምኡ ክንገብር የብልናን። እዞም ብድሕሪ እዚ ጠለፋ ዘለዉ ኣዘዝትና ኣዝዮም ጨካናት ሰባት እዮም። ነዚ ሕጂ ተጎዲኡ ትርእዮ ዘለኻ ሉዊስ እውን ኣቦኡ ምስኦም ይሰርሕ ነይሩ። እንተኾነ ግን ንወዱ ሉዊስ ምስኦም ንኸይሰርሕ ስለ ዝኸልከሎ ቀቲሎም እዮም። ነዚ ዝፈለጥኩ ድማ እቲ ንኽቆትሎ ዝተኣዘዘ ሰብ ኣነ ስለ ዝነበርኩ እዩ። ንዓይ እውን ብስድራይ ኣፈራሪሖም ግድን ከም ዝገብሩ እዮም ገይሮምን ኢሉ ንሳም እቶም ሰባት ማዕረ ክንደይ ጨካናት ምዃኖም የረድኦ እሞ ኣብ መወዳእታ ድማ ናትካ ስድራኻ እውን ኣብ ሓደጋ ከም ዘለዉ ፍለጥ ይብሎ። ሳም ድማ ነዚ ሰሚዑ እንታይ ክገብር ከም ዘለዎ ክጭነቕ ከሎ ንርእዮ። ኣብ መወዳእታ ናይ ሓምሻይ ክፋል ፊልም ሃይጃክ ክንርኢ ከለና ድማ ኣዲኦም ንበዓል ሉዊስ ኤለን ብዛዕባ እቶም ብድሕሪ እዚ ጠለፋ ዘለዉ ኣዘዝቲ ክትዛረቦ ከላ ኤድጋርድን ጆንን ዝበሃሉ ሰባት ምዃኖም ትነግሮ እሞ ወሲኻ ድማ እዞም ሰባት ኣዝዮም ጨካናት ሰባት እዮም። ዝኾነ ነገር ካብ ትእዛዞም ወጻኢ እንድሕር ጌርካ ንኽቐትሉኻ ድሕር ዘይብሉ ሰባት እዮም። ንዓይ እውን ሕጂ ፖሊስ ኣብዚ ገዛ ከም ዝመጸ ስለ ዝፈለጡ ንስኹም ምስ ከድኩም ሽዑ ንሽዑ ክቐትሉኒ እዮም። እንተኾነ ግን ጸገም የብሉን። ኣነ ዝደሊ ደቀይ ብሰላም ንኽነብሩ ጥራይ እየ ዝደሊ እናበለት ኣኒቕኒቕ እናበለት ንዳን ትዛረቦ እሞ ቀጺላ ድማ ሶፍቲ ከምጽእ ኢላ ንዳን ኣፍቂዳቶ ናብቲ ሓደ ክፍሊ ትኸይድ። ኣብ ደገ ድማ እታ ናይ ዛህራ ተለኣኣኺት ካብ ዛህራ ተደዊልዋ። ዛህራ ድማ ነታ ሰበይቲ ከም ዝረኸብዋ ምስ ፈለጠት ሰብ ከይረኣየኩም ተሓቢእኹም ነታ ሰበይቲ ውሰድዋ እሞ ነዛ ሰበይቲ መስቶም ጠለፍቲ ከም መሰማምዒ ክንጥቀመላ ኢና ትብላ እሞ እታ ተለኣኣኺት ድማ ትእዛዛ ተቐቢላ ናብ ዳን ምስ መጸት ዳን እታ ሰበይቲ ንሶፍቲ ኢላ ናብቲ ሓደ ክፍሊ ኣትያ ከም ዘላ ይነግራ እሞ ብድሕሪኡ እንተረኣየ ግን እቲ ሶፍት ኣብቲ ውሽጢ እቲ ገዛ እዩ ነይሩ። ሽዑ ክልቲኦም እንዳጎዩ በቲ ድሕሪት ዘሎ ማዕጾ ይወጹ እሞ እታ ሰበይቲ ግን ቀዲማቶም በቲ ጫካ ጌራ ክትሃድም ኮላ ይርእይዋ። ሽዑ ንሶም ንዓኣ ከርክብዋ ይጎይዋ እሞ ንሳ ግን በቲ በረኻ ጌራ ናብቲ ዓበይቲ ናይ ጽዕነት መካይን ብፍጥነት ዝኸዳሉ ሃይወይ ጽርግያ ትወጽእ። ወላ እኮ በዓል ዳን ኣብቲ ቦታ እንተበጽሑ ንሳ ግን ቀዲማቶም ኣብኡ ስለ ዝኣተወት ዓይኖም እንዳረኣዩ ብሓንቲ ካብተን ዓበይቲ ናይ ጽዕነት መካይን ተሃሪማ ህይወታ ክተሕልፍ ኮላ ንሪኣ። በዚ ድማ እዞም ናይ ዝጠለፋ ኣዘዝቲ ማዕረ ክንደይ ኣሸገርቲ ሰባት ምዃኖም ንርዳእ። ኣብ K29 ድማ ሉዊስ ብዛዕባ እቲ ኩነታት ምስ ፈለጠ እቲ ኣየር ክትዓልብ የብላን፣ ምኽንያቱ እንተዓሊባ እቲ መደብ ፋሕፋሕ ክብል እዩ ማለት እዩ ኢሉ ንሳም ክልምኖ ከሎ ርኢና። እታ ነፋሪት ንመሬት ገጻ ክትወርድ ትጅምር። ኣብ ናይ ሃንጋሪ ኤርፖርት ኸኣ ኩሎም እቶም ሰራዊት ነቲ ኣየር ንኽትዓልብ ተዳልዮም ክጽበይዋ ከለዉ ንርኢ። መሊስና ድማ ናብታ ነፋሪት ምስ ተመለስና ሳም ናብ ስቶርት ገጹ እንዳመጸ ሉዊስ ሓውኻ ንዓይ ክትብል ነዚ መደብ ኣይተሰናኽሎ ይብለካ ኣሎ። ስለዚ ነዚ ኣየር ክነዕልባ ሓሲብናዮ ዝነበርና ሓሳብ ኣቋርጾ ይብሎ። ስቶርት ድማ ምስማዕ ምስ ኣበዮ ኬድካ ወላ ንሉዊስ ሕተቶ ይብሎ እሞ ስቶርት ድማ እናጎየየ ናብ ሓዉ ምስ ከደ እቲ ብኸቢድ ተጎዲኡ በታ ናይ ፒሮ ሻምብቆ ዘስተንፍስ ዝነበረ ሉዊስ ነታ ናይ ፒሮ ሻምብቆ ኣውፂኡ ህይወቱ ባዕሉ ኣሕሊፍዋ ይጸንሕ። ስቶርት ድማ ሓዉ ሞይቱ ምስ ረኣየ ብሓዘን ኣብኡ ነቒጹ ይተርፍ። ሳም ድማ ደዊሉ ነታ ሆስቴስት ነታ ኣየር ናይ ምዕላብ ሓሳቦም ከቋርጽዎ ይነግራ እሞ እታ ሆስቴስት ድማ ንኣና ኸይዳ ትነግራ እሞ K29 ናብ ናይ ሃንጋሪ ኤርፖርት ክትዓልብ ንእሽተይ ምስ ተረፋ ከም ብሓድሽ ንሰማይ ገጻ ትበርር። ኣብ በዓል ዛህራ ድማ እቲ ናይ ሃንጋሪ ኤርፖርት ዘጋጠመ ብመንገዲ ኣሊስ ይሰምዕዎ እሞ ሽዑ ንሽዑ ኸ ሓንቲ ካብቶም ሰራሕተኛ እቲ ብዱባይ ዘጋጠመ ክልተ ናይ ኤርፖርት ሰራሕተኛታት መቕተልቲ ኣብ ዜና ከም ዝተዘርግሐ ትርኢ እሞ ነቶም ሓለፍታ ድማ ተርእዮም። እቲ ሓላፊ ናይ ሆም ሴኪሪቲ ድማ እዞም ሰባት ከምቲ ዝበልዎ ክገብሩ ይኽእሉ እዮም ብምባል ክሓስብ ከሎ ንሪኦ። ከምቲ ሓሳቡ ድማ ክልተ ልክዕ ከምቲ ኣብ ዱባይ ዝረኣናዮም ኣብ ዓዲ እንግሊዝ እውን ልክዕ ከምኦም ናይ ጽሬት ኮምቡላስዮን ገይሮም ናብ ናይ ሳም ገዛ ክኣትዉ ከለዉ ንርኢ። ሽዑ ኣብቲ ውሽጢ ገዛ ኣትዮም ነቲ ሒዞሞ ዝመጹ ሽጉጥ ከጋጣጥምዎ ይጅምሩ እሞ ካይ ወዲ ሳም ድማ ኣብቲ ገዛ ናይ ሰብ ድምፂ ሰሚዑ ብላዕሊ ምስ ተቐልቀለ እቶም ሰባት ሽጉጥ እንዳጋጣጠሙ ከለዉ ይርእዮም። ሽዑ ንሽዑ ኸ ብስምባደ ናብቲ መደቀሲ ክፍሊ ተመሊሱ ኣብ ትሕቲ ዓራት ይሕባእ። እቶም ሰባት ድማ ናቱ ድምፂ ሰሚዖም ሽጉጦም ዓቂኖም ቀስ እንዳበሉ ንላዕሊ ይድይቡ እሞ ሽዑ ናብቲ መደቀሲ ክፍሊ ኣትዮም ኣብ ትሕቲ ዓራት ገጾም እንዳዓቀኑ ሓምሻይ ክፋል ናይ ፊልም ሃይጃክ ኣብዚ ይውድእ። ኣብ ሻድሻይ ክፋል ክንቅጽል ከለና ድማ እቶም ንካይ ክደልይዎ ዝጸንሑ ናይ በዓል ኢድጋርድ ሰባት ኣብቲ ትሕቲ ዓራት ይኹን ኣብቲ ኣፍ ደገ ደልዮም ይስእንዎ። ካይ ግን ኣቐዲሙ ካብቲ ዓራት ወፂኡ ኣብ ኣርማድዮ ተሓቢኡ ከም ዝጸንሐ ንርኢ። ሽዑ ትርኢትና ናብ ሓደ ቤት ማእሰርቲ ይቕየር። እቶም ክልተ ዕሉላት ገበነኛታት ኢድጋርድ ጆንሰንን ጆን ቤይሊ ብራውንን ካብ ገበኖም ነጻ ተባሂሎም ክፍትሑ ከለዉ ርኢና። ሽዑ ንሽዑ ኸኣ በታ ተዳልያትሎም ዝነበረት መኪና ካብቲ እስር ቤት ክወፁ ከለዉ ንሪኦም። እታ ሚኒስተር በዚ ሓሳብ ብዙሕ ስለ ዘይተሓጎሰት ንምንታይ ነጻ ንሰዶም ኣለና ኢላ ነቲ ናይ ሆም ሴኪሪቲ ተሓቶ እሞ እቲ ናይ ሆም ሴኪሪቲ ግን ኣብ መኪንኦም ትራክ ዝገብር መሳርሒ እቲና ኣለና፣ ከምኡ እውን በዓል ዳን ደድሕሪኦም ከም ዝከታተሉ ጌርና ኣለና ወላ እንተበላ እታ ሚኒስተር ሕጂ እውን በዚ ሓሳብ ብዙሕ ደስ ኣይበላን። ሽዑ ናብ ዳን ምስ ከድና ዳን መስታ ተለኣኣኺት ናይ ዛህራ ኮይኑ ንኤድጋርድ ደድሕሪኡ ይስዕቦ። ኣብ መንጎ ግን ኤድጋርድ መኪኑ ጠጠው ኣቢሉ ብድፍረት ናብ በዓል ዳን ይመጽእ እሞ ቀጺሉ ኸ ኣብቲ ደብዳቤ ካብ ቤት ማእሰርቲ ምስ ወፃና ደድሕሪና ንኸይትከታተሉና ነጊርናኩም ነርና፣ እንተኾነ ግን ትከታተሉና ኣለኹም። ካብ ሕጂ ደድሕሪና ምክትታልኩም ጠጠው ተብልዎ፣ ተዘይኮይኑ ግን ወሪደ ዝዛረበካ ከይመስለካ ካብቲ ኣየር ካብ ዘለዉ ሰባት ሓደ ቀቲለ እየ ዘርእየካ ኢሉ ንዳን ኣፈራሪሕዎ ይምለስ። ናብ K29 ምስ ተመለስና ድማ ስቶርት ብሞት ሉዊስ ሓዉ ሓዘኑ ምውፃእ ኣብይዎ ደንዚዙ ከሎ ጄሚ ብድሕሪኡ መጽያ ሓዘኑ ረሲዑ ናብ ስርሑ ክምለስ ከም ዘለዎ እንዳነገረት ወሲኻ ድማ በዓል ኢድጋርድ ከም ዝተፈትሑ ትነግሮ። ብዙሕ ከይጸንሑ ኸ በዓል ኢድጋርድ ናብ ስቶርት ቴክስት ይልእኹ። ሽዑ ስቶርት ንጄሚ ጸዊዑ እቲ ቴክስት የርእያ እሞ እቲ ቴክስት ድማ ሓደ ካብቶም ኣብቲ ኣየር ዘለዉ ተጓዓዝቲ ቀቲልኩም ብስእሊ ስደዱለይ ዝብል ነበረ። ጄሚ ነዚ ሰብ ቅተሉ ዝብል መልእኽቲ ምስ ሰምዐት ከም ሰብ ወላ ተሰንበደት፣ እንተኾነ ግን ግድን ትእዛዝ ናይ በዓል ኢድጋርድ ክፍጸም ስለ ዘለዎ ነታ ኣብ ጥቕኦም ዘላ ሆስቴስ ንምቕታል ነቲ መጋረጃ ተዓጽዎ። ብደገ ኮይኑ ነዚ ዝርኢ ዘሎ ሳም ድማ ገለ ነገር ክገብሩ ከም ዝደለዩ ተረዲእዎ ተሲኡ ናብኦም ይኸይድ እሞ ብዘሕዝን መንገዲ ስቶርት ነታ ሆስቴስ ተሓኒቆ ክቐትላ ብዓይኑ ይርኢ። ሽዑ ጄሚ ንሳም ምስ ረኣየቶ ሽጉጣ ናብኡ እንዳዓቀነት ንሳም እውን ክንቀትሎ ኣለና ኢላ ንስቶርት ትዛረቦ እሞ ስቶርት ድማ ብሕርቃን ኣማራጺ ስኢኖም ከምዚ ይገብሩ ከም ዘለዉ እናነገረ እቶም ሓለፍቶም ካብቶም ኣብቲ ኣየር ዘለዉ ተጓዓዝቲ ግድን ሓደ ሰብ ቀቲልኩም ስእሊ ስደዱልና ኢሎምና እዮም። ስለዚ ግድን ነዛ ሆስቴስ ክንቀትላ ኣለና ኢሉ ንሳም እናሓረቐ ይዛረቦ እሞ ሳም በቲ ዘለዎ ናይ ምስምማዕ ክእለት ተጠቂሙ መጀመርታ ንስቶርት የረጋግኦ እሞ ወሲኹ ድማ ይርድኣኒ እዩ ንስኹም ተገዲድኩም ከምዚ ትገብሩ ከም ዘለኹም፣ እንተኾነ ግን ኣቐዲምኩም ዝቐተልኩማ ሓንቲ ሰብ ኣላ። እቶም ሓለፍትኹም መዓስ ከም ዝተቐትለት ስለ ዘይፈልጡ ድማ ናታ ስእሊ ስደዱሎም እንዳበለ ካልእ መፍትሒ ከም ዘሎ የረድኦም። ስቶርት ድማ ብሓሳብ ናይ ሳም ይሰማማዕ እሞ እታ ንኽትመውት ኣብ ጫፍ በጺሓ ዝነበረት ሆስቴስ ድማ ሳላ ሳም እኳ ህይወታ እንተደሓነት፣ እንተኾነ ግን ሳም ነቲ ሬሳ ካብቲ ዝነበሮ ኣውፂኻ ባዕልኻ ሰኣሎ ስለ ዝበልዎ ብጄሚ እናተመርሐ ናብቲ ቦታ ኸይዱ ነቲ ሬሳ ናይቲ ዓንቲ ወይ ዝሞተት ሰበይቲ መስታ ኮሌት እተባህለት ሆስቴስቲ ኮይኖም ብሓንሳእ ይስእልዎ። ድሕሪ ቁሩብ ደቓይቕ ድማ እቲ ስእሊ ናብ ኢድጋርድ ይበጽሕ እሞ ኢድጋርድ ናብ ዳን ደው ኢሉ "መጠንቀቕታ ሂበኩም ክትሰምዑኒ ስለ ዘይከኣልኩም ሕጂ ናብ ተግባር ኣትየ ኣለኹ። ኣብ ሞባይልካ ሓደ ስእሊ ሰይደልካ ኣለኹ ረኣዮ" ኢሉ ኣብ እዝኑ ይዓጽዎ። ዳን ድማ ነቲ ስእሊ ምስ ረኣዮ ነታ መሳርሕቱ ነታ መኪና ጠጠው ክተብላ እንዳነገረ እቲ ስእሊ ናብ በዓል ዛህራ ይሰዶ። ዛህራ ድማ ነቲ ስእሊ ምስ ረኣየት ብዛዕባ ናይታ ዝሞተት ሰበይቲ ማንነት ንኽጻረ ትእዝዝ። ናብቲ መውፅእ ስኢኑ ዘሎ ካይ ወዲ ሳም ምስ ከድና ድማ እቶም ናይ ኢድጋርድ ሰባት ከይረኣይዎ ቀስ እንዳበለ እንታይ ይገብሩ ከም ዘለዉ ክሪኦም ይጅምር እሞ ሽዑ ናብ ፖሊስ ክድውል ኢሉ ሞባይሉ ከውፅእ ምስ ደለየ ሞባይሉ ይስእና። ሽዑ ብቲ ትሕቲ ዓራት ተሓቢኡ ከሎ ምናልባት ሞባይሉ ኣብኡ ወዲቕዋ ከይከውን ወላ እኳ እንተደለያ፣ እንተኾነ ግን ሞባይሉ ዓንቲ ወይ ሙዚቃ ክሰምዕ ከሎ ኣብቲ ሳሎን ገዛ እዩ ገዲፍዋ መጺኡ። ኣብ ካልእ ቦታ ናይ ዓዲ እንግሊዝ ድማ ሓደ ፊሊክስ ዝተባህለ ጋዜጠኛ ንርኢ። ፊሊክስ ካብ ዘይተፈልጠ ሰብ ቴሌፎን ይድወለሉ እሞ ብዛዕባ K29 ኣገዳሲ ሓበሬታ ኣለኒ፣ ሓደ ቦታ ነጊሩ ኣብዚ ዝነገርኩኻ ቦታ ኣብ 10 ደቂቕ ጠበለኒ ኢልዎ። ጋዜጠኛ ፊሊክስ ድማ ብቕልጡፍ ናብቲ ዝተነገሮ ቦታ ክኸይድ ከሎ ንሪኦ። ናብ K29 ምስ ተመለስና ድማ ሳም ንበዓል ካፒተን እዞም ሰባት ካልኣይ ግዜ ሰብ ቅተሉ ዝብል ትእዛዝ እንድሕር መጺዎም ግድን ሰብ ክቐትሉ እዮም። ስለዚ ካብዞም ተጓዓዝቲ ካልኣይ ሰብ ከይቀተሉ ከለዉ ንሕና ቀዲምና ንኹሎም ኣብዛ ኣየር ዘለዉ ተጓዓዝቲ ነንቅሓዮም እሞ ተሰማሚዕና ብሓባር ኮይንና ንኹሎም ነጥቅዖም ኢሉ ንሂጎ ድማ ካብ ጅቡኡ መቐዝ ከም ዘሎ ነጊሩ ብኡ ገይሩ ነቲ ተኣሲሩሉ ዘሎ ገመድ ንኽፈትሖ ይነግሮ እሞ ሂጎ ንሳም እንዳፈትሓሉ ከሎ ግን ሃንደበት ስቶርት ካብ ርሑቕ ርእይዎም ናብኦም ይመጽእ። ሽዑ ናብ ሂጎ እንዳጠመተ ከይቀትሎ እንዳፈራሕና ከለና ሂጎ ድማ ብፍርሒ ስቶርት ከይቀትሎ እንዳፈርሐ ነታ ኣብ ኣፉ ዝነበረት ፒሮ የውፅኣ። ጽቡቕ ኣጋጣሚ ኮይኑ ድማ ስቶርት ዝኾነ ከይገበረ ብዓይኑ ፈራሪሕዎም ጥራይ ይኸይድ። ስቶርት ምስ ከደ ድማ ሳምታ ተኣሲርላ ዝነበረት ገመድ ሓንቲ ኢዱ ከም ዝተፈትሐት ንርኢ። ሽዑ እታ ኣብ ጥቕኡ ኮፍ ኢላ ዝነበረት ጓል ማይ ክሰቲ ከላ ይሪኣ እሞ ኣብቲ ትሰትየሉ ዝነበረት ፕላስቲክ ናይ ማይ ድማ ንሳም ዘገድሶ ጽሑፍ የርኢ። ናብ ዓዲ እንግሊዝ ምስ ተመለስና ድማ ጋዜጠኛ ፊሊክስ ናብቲ ዝተባህለ ቦታ ይበጽሕ እሞ እቲ ዝደወለሉ ሰብ ድማ እቲ ነቲ ናይ ሆም ሴኪሪቲ መራሒ ደብዳቤ ዘቐበሎ ዴቭሊን ዝተባህለ ሰብ ኮይኑ ይጸንሕ። ሽዑ ዴቭሊን ንጋዜጠኛ ፊሊክስ K29 ብኣሸበርቲ ተጠሊፋ ከም ዘላ ነጊሩ ኣብ ኩሉ ዕዳጋ ናይዛ ሃገር ድማ እዚ ዜና ክዝርጋሕ ኣለዎ። ተወሳኺ እውን እቶም ኣብ K29 ሼር ዘለዎም ትካላት ድማ ቀልጢፎም ሼሮም ክስሕቡ ከም ዘለዎም ከም ዘእምን ጌርካ ቀልጢፍካ ኣብ ዜና ኣቕርቦ ይብሎ። ጋዜጠኛ ፊሊክስ ድማ ብዛዕባ እቲ ጉዳይ እንዳሓተተ ወሲኹ ድማ ንስኻ ብምንታይ ፈሊጥካ ኢሉ ይሓቶ እሞ ዴቭሊን ግን ብኣንጻሩ ብዘይ ዝኾነ ሕቶ ይኹን ርእይቶ ነዚ ዝበልኩኻ ኣብ 30 ደቂቕ ዘይመልእ ግዜ ኣብ ዜና ወፂኡ ሚድያታት ክቀባበላሉ ከለዋ ክሰምዖ ኣለኒ። ከምኡ እንተዘይጌርካ ግን ቅድሚ ሕጂ ብዛዕባ ናይ ክሪፕቶ ካረንሲ ብሓሶት ዘርጊሕካዮ ዝነበርካ ዜና መሳርሕትኻ ወላ እንተዘይፈለጥዎ ኣነ ግን እቲ ሓቂ ስለ ዝፈልጦ ከቃልዓካ ኢሉ ኣፈራሪሑ ሰዶ። እቲ ጋዜጠኛ ምስ ከደ ድማ ዴቭሊን ቴሌፎን ደው ኢሉ ናብ መን ምዃኖም ዘይንፈልጦም ሰባት ናተይ ስራሕ ወዲየ ኣለኹ ተሪፉ ዘሎ ናትኩም ስራሕ ኢሉ ክዛረብ ከሎ ንሰምዖ። ኣብ K29 ድማ ሳም ኣቐድም ኣቢሉ ኣብቲ እታ ጓል ማይ ትሰትየላ ዝነበረት ፕላስቲክ ዝረኣዮ ጽሕፈት ስለ ዝነበረ ነታ ፕላስቲክ ኣምጺኡ ነታ ጽሕፈት ብጸሊም ፒሮ የኽብበላ እሞ እታ ፕላስቲክ ድማ ንሂጎ ካብ ሂጎ ነታ ጓል እታ ጓል ድማ ነታ ሰበይቲ እንዳተቐባበሉ ናብ ኣርተር ከም ትበጽሕ ይገብርዋ። ኣርተር እቲ ተወስቲ ድማ እቶም ጠለፍቲ ከይረኣይዎ ነታ ፕላስቲክ ምስ ኣንበባ ኣብታ ፕላስቲክ ነገራት ንምግልባጥ ተዳለዉ ዝብል ጽሑፍ ነበረ። ናብ በዓል ዛህራ ምስ ተመለስና ድማ እቲ በዓል ኢድጋርድ ዝሰደድዎ ስእሊ እታ ዝሞተት ሰብ ናይ ብሓቂ ሓንቲ ካብቶም ኣብ K29 ዝነበረት ተጓዓዚት ምዃና ምስ ኣረጋገጹ እታ ሚኒስተር ብህይወት ሰብ ምቁማር ይኣኽለና ቀልጢፍኩም ንበዓል ዳን ንዕኦም ምክትታል ከቋርጽዎ ከም ዘለዎም ንገርዎም ትብሎ እሞ እቲ ናይ ሆም ሴኪሪቲ መራሒ ግን እዞም ሰባት ዕሉላት ገበነኛታት እዮም፣ ፈጺምና ድማ ካብዚ ዓዲ ንኽወፁ ክነፍቅደሎም የብልናን ኢሉ ንሓሳባ ይቃወሞ። ሽዑ በዓል ኢድጋርድ ክንሪኦም ከለና ድማ ኣብ መንገዶም ሓደጋ ስለ ዘጋጠመ እቲ መንገዲ ተዓጽዩ ብቕድሚኦም ድማ መኻይን ተመራሪሕን መሕለፊ ከም ዘየለ ይርእዩ እሞ ኢድጋርድ ናብ ዳን ደው ኢሉ ቀልጢፍካ ሕጂ ነዚ ንዓና ንምድንጓይ ፈጢርኩሞ ዘለኹም ሓደጋ እለይዎ፣ ተዘይኮይኑ ግን ሕጂ እውን ካልኣይ ሰብ ቀቲለ ክሰደልካ ይብሎ። ወላ እኮ ዳን ብዛዕባ እዚ ሓደጋ እዚ ኣነ ዝፈልጦ የለን፣ ድንገተኛ ሓደጋ እዩ ክኸውን ዝኽእል እንዳበለ ንኢድጋርድ ክልምኖ እንተፈተነ ኢድጋርድ ግን ክሰምዖ ኣይከኣለን። ካይ ድማ ኣብቲ ሓደ ክንርኢ ከለና ጫማ ውፂኡ ድምፂ ከየስምዐ ናብቲ ኣብቲ ታሕተዋይ ገዛ ዘሎ ክሽነ ይወርድ እሞ በታ ኣብቲ ክሽነ ዝነበረት ቴሌፎን ገይሩ ድማ ናብ ፖሊስ ደዊሉ ኣብ ገዝኡ ዘይፈልጦም ክልተ ቀተልቲ ሰባት መጺኦም ስለ ዘለዉ ቀልጢፎም ንኽረድእዎ ደዊሉ ይሕብር። ኣብታ ነፋሪት ድማ በቲ ሳም ዝሰደደሎም መልእኽቲ ኩሎም ኣብቲ ኣየር ዘለዉ ተጓዓዝቲ በብዘለዎም ነገራት ነቶም ጠለፍቲ ንምጥቃዕ ክዳለዉ ከለዉ ንርኢ። ናብ መሬት ምስ ተመለስና ድማ ኢድጋርድ ዓቕሉ ጸንቂቑ ካብታ መኪና ወሪዱ ንጆን ንድሕሪት ንኽምለስ እንዳሓበረ ናብ ሓደ ጫካ ብዝወስድ መንገዲ ክኸዱ ይጅምሩ። ዛህራ ድማ ንበዓል ዳን ምክትታሎም ከቋርጹ እንዳኣዘዘት ንሳ ድሮን ልኢኻ ብካሜራ ክትከታተሎም ትጅምር። ኣብታ ነፋሪት ድማ ኩሎም እቶም ተጓዓዝቲ እታ ሳም ዝሰደዳ መልእኽቲ እናተቐባበሉ ኣብ መንጎ እታ ኣደ ቆልዓ ነታ ካብቲ ናይ VIP ክላስ ዝመጸት ሰበይቲ ክተቐብላ ኮላ ጀይደን ይሪኣ እሞ ብፍጥነት ናብአን መጺኡ እንታይ ክንትቀባበላ ዘለኽን ኢሉ እንዳፈራርሐ ነታ ፕላስቲክ ይቕበላ እሞ ነቲ ብኣ ተጻሒፉ ዘሎ ጽሑፍ ምስ ኣንበበ ድማ መን ይጽሒፍዎ ነዚ እንዳበለ ይሓቶም። ሳም ድማ ኣብታ ሓደ ንሂጎ እታ መልእኽቲ ናብ ኩሉ ሰብ ከም ዝበጽሐት ብምንታይ ክነረጋግጽ ንኽእል እንዳበለ ከሎ ጄሚ ድማ ናብ ጀይደን ከይዳ እንታይ ኣጋጢምዎ ከም ዘሎ ትርኢ እሞ ነታ ጽሑፍ ምስ ኣንበበታ ግን ቀልጢፋ ናብ ስቶርት መጺኣ ተርእዮ። ስቶርት ድማ ነዚ ምስ ረኣየ እዛ መልእኽቲ መን ከም ዝጸሓፋ ኣነ ፈልጥ ኢሉ ናብ ሂጎ ይምርሕ። ንሂጎ ድማ ብሕርቃን እንታይ ኣለካ ከምዚ ኢልካ መልእኽቲ ዘጽሕፍ ብህይወት ክትነብር ኣይትደልን ዲኻ ይብሎ እሞ ሂጎ ድማ ኣነ ኣይኮንኩን እዚ መልእኽቲ ጽሒፈዮ ምስ በሎ ስቶርት ኣዝዩ ሓሪቑ ንዓይ ቆልዓ ሓሲብካ ንኸምዚ ክትብለኒ እናበለ ሽጉጡ ዓቂኑ የፈራርሖ እሞ ኣብዚ ሰዓት እዚ ሳም እታ መልእኽቲ ባዕለየ ጽሒፈያ ኢሉ እንዳተስአ እታ ፒሮ ምስኡ ከም ዘላ የርእዮም እሞ ነታ ገመድ ካብ ሂጎ ናብ ክሳዱ የእትዋ። ኣብ ዓዲ እንግሊዝ ድማ እቲ በዓል ኢድጋርድ ዝኸድሉ መንገዲ ብቐጥታ ንኣሽቱ ነፈርቲ ናብ ዝበራሉ ቦታ ዘራኽብ መንገዲ እዩ ነይሩ እሞ በዓል ዛህራ ድማ ነዚ ፈሊጦም ኣቐዲሞም ነቲ ቦታ ወተሃደራት ተሓቢኦም ኣብኡ ከም ዝጸንሕዎም ይገብሩ። እታ ሚኒስተር እዚ ብህይወት ሰባት ዝገብርዎ ዘለዉ ሓደጋ ወላ እኳ ክትቅበሎ እንተዘይከኣለት እቲ ናይ ሆም ሴኩሪቲ መራሒ ግን ሕጂ እውን ደጊሙ እዞም ሰባት ዕሉላት ገበነኛታት ክሳዕ ዝኾኑ ፈጺምና ካብ ሃገር ንኽወፁ ክነፍቅደሎም የብልና ንብላ። ሳም ድማ ኣብቲ ሓደ ክንሪኦ ከለና ብስቶርት ኣብ ግንባሩ ሽጉጥ ተዓቂኑሉ እንታይ ክገብር ከም ዘለዎ እናተጨነቐ ከሎ እቲ ዓንተ ወይ ህይወታ ዘትረፋ ሆስቴስ ተሲኣ እዚ ትገብሮ ዘለኻ ነገር ቁኑዕ ኣይኮነን፣ ከመይ ጌርካ ካብዚ ኩሉ ሰብ ንሳም ክትቀትሎ ትሓስብ? ንሱ እኮ ንናይ ሓውኻ ህይወት ከድሕን ክብል ብዙሕ ዋጋ ዝኸፈለ ሰብ እዩ ምስ በለቶ ስቶርት ድማ ብሕርቃን ንሳም ደፊኡ እሞ ግድን ሰብ ክቐትል ኣለኒ፣ ብድሌቱ ዝሞተለይ ሰብ ኣሎ ድዩ እንዳበለ ንመን ክቐትል ከም ዘለዎ ካብቶም ተጓዓዝቲ ንዓኻ ዶ ወይስ ንዓኺ ክቐትል እንዳበለ ክዕገርግር ከሎ ንሪኦ። ኣብቲ ሓደ ድማ ጋዜጠኛ ፊሊክስ እቲ ዝበጽሖ ዜና ብትዊተር ይሰዶ እሞ ከምቲ ዝሓሰቦ ኸዓ ሚድያታት ተቐባቢሎንኦ እቲ ጉዳይ ኣዛራቢ ኮይኑ ናብ በዓል ዛህራ ይበጽሕ። በዚ ድማ እታ ሚኒስተርን እቶም ናይ K29 ናይ ኤሮፕላን ሓለፍትን ክሓርቁ ከለዉ ንርኢ። ጎኒ ጎኒ ድማ ኣብቲ ዘካይድዎ ዘለዉ ንበዓል ኢድጋርድ ናይ መሓዝ ስርሒት ኣብ መወዳእታ በጺሑ እታ በዓል ኢድጋርድ ዝነበርዋ መኪና ናብቲ ቦታ ትበጽሕ እሞ እቶም ኣብኡ ተሓቢኦም ዝነበሩ ወተሃደራት ድማ ተቐላጢፎም ይሕዝዎም። ሽዑ ዛህራን እቲ ናይ ሆም ሴኩሪቲ መራሕን ነዚ ምስ ረኣዩ ንበዓል ኢድጋርድ ዝሓዝዎም መሲልዎም ተሓጒሶም እኳ እንተነበሩ ድሓር ግን ኣብቲ ካሜራ እቶም ሰባት ንበዓል ኢድጋርድ ዝመስሉ ክልተ ሰባት እምበር ኢድጋርድን ጆንን ከም ዘይኮኑ ይርእዩ። በዓል ኢድጋርድ ክንሪኦም ከለና ድማ ኣብቲ ኣትዮሞ ዝነበሩ ጫካ ነታ መኪናኦም ገዲፎም ካልእ መኪና ብምቕያር ኢድጋርድ ድማ ኣብታ መኪና ኣትዩ ሕጂ ዝብል ቴክስት ክጽሕፍ ከሎ ርኢናዮም ካብቲ ቦታ ይኸዱ። ኣብ K29 ድማ ስቶርት ክሳዕ ሕጂ ካባኹም ንመን ክቐትል እንዳበለ የዕገርግር እዩ ዘሎ። ሽዑ መንጎ ንሓንቲ ሰበይቲ ይሪኣ እሞ ብዘሕዝን መንገዲ ድማ ንዓኣ ብጨጉራ እንዳወጠጠ ንኽቐትላ ሒዝዋ ይኸይድ። ኣብዚ ሰዓት እዚ ግን ሳም ብትብዓት ነታ ተኣሲራ ዝነበረት ኢዱ ፈቲሑ ንኻልኦት ተጓዓዝቲ ድማ ከጥቅዕዎም ከም ዘለዎ እንዳሓበረ ንስቶርት ብድሕሪኡ መጺኡ ክበኣሶ ይጅምር። ሽዑ መንጎ ክልቲኦም ከቢድ ቅልስ ይፍጠር። ኣብዚ ሰዓት እዚ ድማ ሓንቲ ኣማንዳ ዝተባህለት ሰበይቲ ነዚ ዕግርግር ተጠቂማ ቦርሳኣ ሒዛ ንሽቓቕ ክትኣቱ ከላ ንሪኣ እሞ ሽዑ ነታ ኣብቲ ቦርሳኣ ዝነበረት ሽጉጥ ዓሚራ ካብቲ ሽቓቕ ብምውጻእ ብዘይ ዝኾነ ይኹን ንሕስያ ብድፍረት ነቲ ካፒተን ቀቲላ ኣብቲ ናይቲ ኣየር መቆጻጸሪ ክፍሊ ኣትያ ነቲ ማዕጾ ናይቲ ኣየር እንዳዓጸወት ርኢና። ሻድሻይ ክፋል ናይ ፊልም ሃይጃክ ኣብዚ ትውድእ። እምበኣር ክስ ተኸታተልትና ከምዚ እናበልና ናብታ ናይ መወዳእታ ክፋል ናይ ፊልም ሃይጃክ ናብ ሻብዓይ ኤፒሶድ በጺሕና ኣለና። ኣብ ሻድሻይ ክፋል እታ ኣማንዳ ዝተባህለት ሰበይቲ ነቲ ናይቲ ኣየር ናይ መቋጻጸሪ ክፍሊ ማዕጾ ክትዓጽዎ ከሎ ርኢና ወዲእና ነይርና። ብድሕሪ እዚ ኣማንዳ ናብቲ ውሽጢ ኣትያ ነቲ ኣየር ናብ ካልእ ኣንፈት ክትጠውያ ኮላ ንርኢ። እቶም ዓንተወይ ዝቃለሱ ዝነበሩ ሳምን ስቶርትን ድማ ኣብ መወዳእታ ስቶርት ንሳም ብሽጉጥ ዓቂኑ ንኸይንቀሳቐስ እንዳፈራርሖ ከሎ፣ ኣብቲ ሓደ ግን እቶም ካልኦት ተጓዓዝቲ ንቴርን ንጀይደንን ብድሕሪኦም መጺኦም እንዳጥቅዑ ሽጉጦም ክምንጥልዎም ከለዉ ንርኢ። በዓል ኮሌትን ኣናን ድማ ነቶም ዓንተወይ ዕግርግር ፈጢሮም ተኣሲሮም ዝነበሩ ሰባት ካብቲ ተኣሲሮሞ ዝነበሩ ገመድ ይፈትሖም። ሳም ድማ ኣብቲ ሓደ ብዛዕባ እታ ኣብዚ ሕጂ ሰዓት ነዛ ኣየር ተቋጻጺራታ ዘላ ሰበይቲ እንዳሓተተ ወሲኹ ድማ እቶም ደቂ ጋንታኻ በዞም ተጓዓዝቲ ስለ ዝተማረኹ ንስኻ እውን ምምራኽካ ዘይተርፈካ እዩ። ስለዚ ህይወትካ ምንታን ከድሕነልካ እታ ሽጉጥ ንዓይ ሃበኒ ኢሉ ንስቶርት የእምኖ እሞ ስቶርት ድማ ብዛዕባ እታ ሰበይቲ ከም ዘይፈልጥ ነጊሩ በቲ ሳም ዘምጻሉ ሓሳብ ስለ ዝተሰማምዐ ድማ ሽጉጡ ንሳም ይህቦ። ሽዑ ንሽዑ ኸኣ ሳም ነታ ሽጉጡ ተቐቢሉ ናብቶም ካልኦት ተጓዓዝቲ ናይቲ ኣየር ይኸይድ እሞ እቶም ካልኦት ተጓዓዝቲ ድማ ብናህሪ ናብ ሳም ምስ መጹ ሳም ሽጉጡ እንዳዓቀነ ዘይከውን ስራሕ ኣይትስርሑ፣ ሕጂ ብዛ ኣየር ዝኾነ ይኹን ዕግርግር ክፍጠር የብሉን። ምኽንያቱ ካብዞም ከተርቲ ዝገደደ ካልእ ሽግር ኣጓኒፍና ኣሎ። K29 እዞም ጠለፍቲ ንባዕሎም ዘይፈልጥዋ ካልእ ሰብ ተቋጻጺራታ ከም ዘላ ይነግሮም። ወሲኹ ድማ ናብ መዕለቢና ማለት ናብ ዓዲ እንግሊዝ ንኽንበጽሕ ድማ 1 ሰዓት ጥራያ ተሪፋትና ዘላ ይብሎም። ብኸምዚ ድማ ንስቶርትን ንጄምን ሽጉጦም መንጢሉ ከም ዝእሰሩ ይገብር እሞ ብድሕሪ እዚ ንጄሚ ነታ ቴሌፎን እንዳሃበ ደዊልክ ነዛ ሰበይቲ እዚ ጠለፍ ኣብቂዑ ምዃኑን ንሳ ድማ ቀልጢፋ ነቲ ማዕጾ ክትከፍተሎም ከም ዘለዋን ንገርያ ይብላ እሞ ስቶርት ግን ኣብቲ ሓደ ብዛዕባ እዛ ሰበይቲ ንሕና ኣይንፈልጥን ኢና ከምኡ እውን ብዛዕባ ኣይተነገረናን ይብሎ። ሳም ድማ ነዚ ምስ ሰምዐ ቴሌፎን እንዳደወለ ከምኡ እውን ነቲ ማዕጾ እንዳሃረመ ከንጸርጽር ይጅምር። እንተኾነ ግን ኣማንዳ ደወሎም ከይተቐበለት ስቕ ኢላ መንገዳ ትቐጽል። ናብ በዓል ዛህራ ምስ ተመለስና ድማ ኣብዚ ሰዓት እዚ ብዛዕባ ጠለፋ ናይ K29 ኣብ ዜናታት ብምዝርግሑ ናይ K29 ናይ ሼር ዋጋ ብፍጥነት የንቆልቁል ኣሎ። እዚ ድማ ንዓና ዓቢ ሽግር እዩ እንዳበሉ እቶም ናይ K29 ኣመሓደርቲ ክዛረቡ ይጅምሩ። ወሲኾም ድማ ኩነታት ናይ K29 ብዝኸፍአ ቁጽሪ ናይ ሼር ዋጋኣ እንዳወረደ ክመጽእ እዩ። ክሳዕ ምሕምሻሽ እንተበጺሓ ኸኣ እሞ ጠቕላላ ሼር ዘይብላ ክትከውን እያ ማለት እዩ። በዚ ድማ እቶም ኣብ ታሕቲ ነዚ ጠለፋ ዘካይድዎ ዘለዉ ሰባት ሼር ብምግዛእ ተረባሕቲ ይኾኑ ኣለዉ ማለት እዩ። በዚ ድማ በዓል ኢድጋርድን ጆንን ንK29 ንኽጠልፍዋ ዘገደዶም ቀንዲ ምኽንያት ንሶም ካብ ቤት ማእሰርቲ ንኽወፁ ጥራይ ዘይኮነ ብተወሳኺ እውን ዘይተኣደነ ገንዘብ ይረብሑ ከም ዘለዉ ንርዳእ። ናብቲ ንበዓል ኢድጋርድ ክከታተሎም ዝወዓለ ዳን ምስ ከድና ድማ ዳን ነፍቃሪቱ ማርሻ ደው ኢሉ ካብ ዝኾነ ይኹን ሓደጋ ንነብሳን ንወዳ ካይን ክትሕሉ ከም ዘለዋ እናነገረ ብተወሳኺ እውን ሎማዓንቲ ብቴሌፎን ይኹን ብኣካል ዘጠርጥር ነገር ዝረኣኺ የለክድ ኢሉ ይሓታ። ማርሻ ድማ ካይ ናብ ናይ ኣቦኡ ገዛ ኸይዱሎ ምስ በለቶ ንሱ ድማ ዝኾነ ይኹን ዘጠርጥር ነገራት ከርኢ ኽኔርክ ዲኺ ኢሉ ምስ ሓተታ ሎም ናይ ንግሆ መን ምዃኖም ዘይፈልጦም ሰባት ደው ኢሎም ናብ ናይ ሳም ገዛ ንብረት ዝብጻሕ ኣለና ኣድራሽኡ ንገርና ኢሎም ደው ኢሎም ለይ ነይሮም ትብሎ። ዳን ድማ ነዚ ምስ ሰምዐ ተቓላጢፉ መኪና ወድዒሉ ናብ ናይ ሳም ገዛ ይብገስ። ናብ K29 ምስ ተመለስና ድማ ንኹሎም እቶም ከተርቲ ኣብ ትሕቲ ኢዶም ድሕሪ ምእታዎም ቀጺሎም በዓል ሳም ብዛዕባ እታ ነቲ ኣየር ተቋጻጺራታ ዘላ ሰበይቲ ሓበሬታ ንምርካብ ነቲ ዓንተ ወይ ኣብ ሽቓቕ ዝገደፈቶ ቦርሳ እንዳፈተሹ ከለዉ ሳም ድማ ኣብቲ መጀመርታ ናይዚ ጠለፋ ኣብ ጥቓኣ ስለ ዝነበረ ሽማን ከምኡ ድማ ናይ ጓላ ስምን ስለ ዝነገረቶ ብኡ ንብኡ ሽማን ዘኪሩ ይድውለላ እሞ ኣማንዳ ድማ ኣብዚ ሰዓት እዚ እታ ደወል ትቐበላ። ሽዑ ሳም ብሽማ እንዳጸውዐ ወላ ሓንቲ ኢለ ኸጨንቐኪ ደለኒ፣ እንተኾነ ግን እዚ ኣየር ንኽትዓልብ 1 ሰዓት ተሪፍዋ ስለ ዘሎ ክትከፍትና ኣለኪ እናበለ ክልምና ይጅምር። ኣማንዳ ግን ብኣንጻሩ ነቲ ናይ ሳም ዘረባ ከይሰምዐት ደጊሞም መንታን ከይድውሉላ ድማ ነቲ መስመር ናይታ ቴሌፎን ትቆርጾ። ኣብ ሞባይላ ድማ እቲ ዓንተ ወይ ሕጂ ዝብል ናይ ኤድጋርድ ቴክስት ናብ ኣማንዳ ከም ዝነበረ ንርኢ። ኣብ ታሕቲ ድማ ኣሊስ K29 ካብ መስመራ ወፂኣ ናብ ማእከል ከተማ ናይ ለንደን ትጓዓዝ ከም ዘላ ትርኢ እሞ ብኡ ንብኡ ኸኣ ነቶም ሚኒስተራት ደው ኢላ እዞም ጠለፍቲ ንK29 ናብ ማእከል ከተማ ናይ ለንደን ይጠውይዋ ኣለዉ። ስለዚ ካልእ ዝገደደ ሓደጋ ከይፈጠሩ ከለዉ ገለ ክትገብሩ ይግባእ ኢላ ትነግሮም። ኣብዚ ሰዓት እዚ ድማ ካብ ሚኒስትሪ ምክልኻል ናይቲ ሃገር ተደዊሉ K29 ካልእ ሓደጋን ዕንወትን ቅድሚ ምፍጣራ ኣብ ህዋ ኮላ ተኲስና ክንሃርማ ኣለና ዝብል ፍቓድ ንኽወሃቦም ነታ ሚኒስተር ይሓትዋ። በዚ ድማ እታ ነዚ ስርሒት ትመርሖ ዘላ ሚኒስተር ኣብ ከቢድ ወጥሪ ክትኣቱ ኮላ ንሪኣ። ኣብቲ ሓደ ድማ እቶም ኣብ ናይ ሳም ገዛ ዘለዉ ናይ ኢድጋር ተለኣኣኽቲ ቲቪ እንዳረኣዩ ከለዉ ሃንደበት ማዕጾ ይኹሕኩሕ እሞ ንሶም ድማ ብስንባደ እንዳተጠማመቱ ቀልጢፎም ሽጉጦም ዓሚሮም ነቲ ማዕጾ ይኸፍትዎ። ሽዑ እቶም ዝኳሕኩሑ እቶም ካይ ዝደወለሎም ፖላይስ ኮይኖም ይጸንሑ። ሽዑ እቶም ፖላይስ ካብቲ ገዛ ከም ዝተደወሎም እንዳነገሩ ንስኻ ከ መን ኢኻ፣ ዋና ናይዚ ገዛ ኣበይ ኣሎ ኢሎም ምስ ሓተትዎ ንሱ ናይ ጽሬት ሰራሕተኛ ምዃኑ ሓቢሩ ዋና ናይዚ ገዛ እውን ኣብዚ ሰዓት እዚ ኣብዚ ገዛ የለን፣ ስለዚ ብጌጋ እዩ ክኸውን ዝኽእል፣ እንተደሊኹም ኣቲኹም ወላ ክተረጋግጹ ትኽእሉ ኢኹም ይብሎም እሞ እቶም ፖላይስ ግን ኣሚኖሞ ምናልባት ካብ ካልእ ገዛ እዩ ክኸውን ዝኽእል፣ ኣብ ካልእ ከይድና ቼክ ክንገብር ኢና ኢሎሞ ይኸዱ። ካይ ድማ እቶም ንሱ ዝደወለሎም ፖላይስ ከም ዝመጹ ምስ ረኣየ ቀስ ኢሉ ናብኦም ክኸይድ ምስ ፈተነ እንተኾነ ግን ኣብቲ ገዛ እቲ ሓደ ናይ ኢድጋርድ ሰብ ተሪፉ ስለ ዝነበረ ንካይ ብድሕሪኡ መጺኡ ይሕዞ። ሽዑ ንካይ ወዲ ሳም ምዃኑ ስለ ዝፈለጡ ኣብ ትሕቲ ቁጽጽሮም የእትውዎ። ኣብ K29 ድማ ልክዕ ከምቲ ኣብ ሮማንያ ኣጋጢምዎም ዝነበረ ሕጂ እውን ካብ ሓይልታት ምክልኻል ናይ ዓዲ እንግሊዝ ክልተ ናይ ውግእ ጀት ኣብ ጎና ይመጻ። እቶም ኣብቲ ኣየር ዝነበሩ ተጓዓዝቲ ድማ ሕጂ እውን ዳግማይ ጀት ምስ ረኣዩ ክስንብዱ ይጅምሩ። እታ ሚኒስተር ድማ ልዕሊ 200 ሰባት ክሞቱ ምዃኖም ኣሕዚንዋ፣ እዚ ንገብሮ ዘለና ቁኑዕ ዶ ይመስለካ ኢላ ነቲ ናይ ሆም ሴኩሪቲ መራሒ ትሓቶ እሞ እቲ ናይ ሆም ሴኩሪቲ መራሒ ግን ብርግጽ የሕዝነካ እዩ፣ እንተኾነ ግን ኣማራጺ የብልናን፣ 200 ሰባት ከይሞቱ ክብሉ ኣብ ማእከል ለንደን ዓሪፋ ኣብ ሰብን ንብረትን ናይዛ ሃገር ተውርዶ ክሳራ ይገድድ እንዳበለ ወሲኹ ድማ ጌና ናብዚ ናይ ለንደን ናይ ኣየር ክልል ከይኣተወት ኮላ ተኲስና ሃሪምና ኣብ ባሕሪ ከም ትወድቕ ንግበራ ይብላ። እታ ናይ ዓዲ እንግሊዝ ናይ ኣየር ክልል ተቋጻጸርቲ ዝኾነት ኣሊስ ድማ ኪንግደም 29 ኣብ ሃንጋሪ ክትዓልብ ክትፍትን ኮላ ነዳዲ ብጣዕሚ ስለ ዝወሰደት ኣብዚ ሕጂ ሰዓት እኹል ነዳዲ ከም ዘይብላ ትዛረብ። ሕጂ ግን ካብቲ ኣየር ሓደ ጽቡቕ ዜና ይመጽእ። ንሱ ኸኣ መስመር ቴሌፎን ናይቲ ኣየር ተኸፊቱ ብቴሌፎን ምስ ሳም ትራኸብ። ሽዑ ንሳ ሽማ እንዳላለየት ንሳም ድማ ሽሙ ትሓቶ እሞ ወሲኻ ድማ ምስቲ ካፒተን ከራኽባ ትሓቶ። ሳም ድማ ካፒተን ኣብዚ ሕጂ ሰዓት ሓደጋ ኣጋጢምዎ ስለ ዘሎ ክረኽበኪ ይክእልን ይብላ። ኣሊስ እውን ትቕብል ኣቢላ ስለዚ ነዚ ኣየር ተብርራ ዘላ ኣና ተሓጋጋዚት ናይ ካፒተን ድያ ኢላ ትሓቶ እሞ ሳም ድማ እተን ንK29 ክሃርማ ዝመጻ ጀት እንዳረኣየ ፈሊጡ እወ ንሳ እያ ተብርራ ዘላ ኢሉ ይምልሰላ። ኣሊስ ድማ ይሕስዋ ከም ዘሎ ተረዲእዋ ኣነ ክሕግዘኩም እንተኾይነ ኣብቲ ኣየር ዘጋጥም ዘሎ ነገራት ኩሉ ሓቂ ክትነግረኒ ኣለካ ምስ በለቶ ሳም ድማ መወዳእታ ኣማራጺ ስለ ዘይብሉ ኩሉ ብቲ ኣየር ዘጋጠመ ነገር እንዳነገረ ካፒተን ከም ዝሞተን እታ ንዕኡ ዝቐተለት ኣማንዳ ዝተባህለት ኣደ ንሳ ምዃና ነዚ ኣየር ተቋጻጺራታ ዘላ ይነግራ። ወሲኹ ድማ ነቲ ማዕጾ ዓጽያትና ስለ ዘላ ብወላ ሓንቲ ይኹን መንገዲ ክንረኽባ ኣይንኽእልን ኢና ኢሉ ይነግራ። ኣብ ተመሳሳሊ ሰዓት ድማ እታ ናይ ወጻኢ ጉዳያት ሚኒስተር ዝኾነት ሚኒስትሪ ሉዊስ እዚ ጉዳይ ኣነ የለኹሉን፣ ምኽንያቱ 200 ንጹሃን ዜጋታት ናይዛ ሃገር ክንቀትል ግቡእ ኣይኮነን ኢላ ትነግሮ እሞ እቲ ናይ ሆም ሴኩሪቲ መራሒ ግን ግድን ክትኮስ ኣለዎ ክብል ከሎ ርኢና። ኣብቲ ኣኼባ ዝገብርሉ ኣዳራሾም ድማ እቲ ቀዳማይ ሚኒስተር ናይታ ሃገር ይድውል እሞ ሚኒስተር ሉዊስ ነታ ቴሌፎን ተቐቢላ ዓይንና እንዳረኣና ንዜጋታትና ባዕልና ተኲስና ክንቀትሎም ጽቡቕ ኣይኮነን፣ ስለዚ ክሳዕ መወዳእታ ነዚ ጉዳይ ብዓቕሊ ንሓዞ እሞ ኣብ መወዳእታ ግን ሕማቕ ሳዕቤን እንተ ደኣ ኣምጺኡ ኩሉ ሓላፍነት ኣነ ይስከሞ ብምባል ነቲ ቀዳማይ ሚኒስተር ከም ዝኣምና ትገብሮ እሞ በዚ ድማ ናብ K29 ንኸይትኮስ ፍቓድ ትረክብ። እተን ንK29 ንኽትኩሳ ተላኢኸን ዝነበራ ጀት ድማ ብኡ ንብኡ ክምለሳ ከለዋ ንርእየን። ክሳዕ ሕጂ ኣብ ጭንቀት ዘለዉ በዓል ሳም ድማ እተን ጀት ከም ዝተመልሳ ብኣሊስ ይንገሮም እሞ በዚ ድማ ሳም ከም ብሓድሽ ተስፋ ይረክብ እሞ ቀጺሎም እንታይ ክገብሩ ከም ዘለዎም ምስ ሓተታ ኣሊስ ወሲኻ ሕጂ ተሪፉኩም ዘሎ ስራሕ ዝገበርኩም ጌርኩም ነታ ሰበይቲ ከም ትኸፍተኩም ግበርዋ እሞ ብሓንሳእ ተሓባቢርኩም ነታ ኣየር ክተዕልብዋ ኣለኩም ትብሎም። ኣማንዳ እውን ኣብዚ ሰዓት እዚ ናብ ኢድጋርድ ዝሰደደቶ ቴክስታት መልሲ ስለ ዘይብሉ እንዳተሻቐለት ከላ ርኢናያ። ናብ ኢድጋርድ ምስ ከድና ድማ ኢድጋርድ ምስ ጆን ኮይኑ ናይ ኪንግደም 29 ሼር ዋጋ ብዝወረዶ ቁጽሪ ንሕና ድማ 18 ሚልዮን ነእቱ ኣለና ኢሉ ንጆን ይነግሮ። ጆን ግን ብኣንጻሩ እዚ ይትረፈና ካብዛ ሃገር ክንወጽእ ስለ ዘለና ግን ቀልጢፍና ናብታ ተዳልያትልና ዘላ ሄሊኮፕተር ንኺድ እኳ እንተበሎ ኢድጋርድ ግን ቁሩብ ገንዘብ ደኣ ንስራሕ ኢሉ ንሓሳቡ ይነጽጎ። እቲ ብናይ ኢድጋርድ ሰባት ተኣሲሩ ዘሎ ካይ ድማ ካብ ሰብኣያ ድዩ ማለት ካብ ፖሊስ ዳንኤል ይድወለሉ እሞ ሽዑ ሓደ ካብቶም ሰባት ነታ ቴሌፎን ኣልዒሉ ምስ ረኣያ ዲቴክቲቭ ዳንኤል ዝብል ስለ ዝነበረ ንካይ ድማ ሽጉጦም እንዳዓቀኑ ወላ ሓንቲ ከይበልካ ደሓን ከም ዘለኻ ጥራይ ንገሮ ኢሎም እታ ቴሌፎን ይቕበልዋ እሞ ፖሊስ ዳንኤል ድማ ናብኡ ይመጽእ ከም ዘሎ እንዳነገረ ደሓን ከም ዘሎ ድማ ይሓቶ እሞ ካይ ግን ብኣንጻሩ ኣነ ደሓን እየ ዘለኹ ኣይትሻቐል፣ ቀልጢፈ በታ ንግሆ ዝዝውራ ዝነበርኩ ሳይክል ንገዛ ክመጽእ እየ ይብሎ። እንተኾነ ግን ካይ ንግሆ ኣብ ገዝኡ ዝሰርሓላ ዝነበረ ናይ ስፖርት ሳይክል እምበር ናይ መጓዓዓዚት ሳይክል ኣይኮነትን። ፖሊስ ዳንኤል ድማ እዚ ዘረባ እዚ ኮድ ምዃኑ ተረዲእዎ ነታ ቴሌፎን ወላ ሓንቲ ከም ዘይፈለጠ መሲሉ ይዓጽዋ እሞ ሽዑ ንሽዑ ግን ነቲ ናይ ፖሊስ ናይ ሓደጋ ድምፂ ወሊዑ ብፍጥነት ናብ ካይ ክኸይድ ከሎ ንሪኦ። ኣብቲ ሓደ ድማ ክሳብ ሕጂ ካብ ሃገር ዘይወፁ በዓል ጆንን ኢድጋርድን ክንሪኦም ከለና ድማ ጆን ንኢድጋርድ ካብዚ ንላዕሊ ዘየድሊ ሓደጋ ይንውሰድ፣ ቀልጢፍካ ንኣማንዳ መልሰላ እሞ ንሕና ካብዛ ዓዲ ንውፃእ፣ ንሳ ድማ ነታ ኣየር ተዕልባ ይብሎ። ኢድጋርድ ግን ብኣንጻሩ ናይቲ ኣየር ወላ ትተሓምሸሽ ኣይግድሸንን እዩ፣ ኣነ ግን ግድን ገንዘብ ክሰርሕ ኣለኒ ኢሉ ኣብ መንጎኦም ዘይምርድዳእ ክፍጠር ከሎ ንርኢ። ሽዑ ጆን ናብቲ ምስኦም ዝነበረ መሳርሕቶም ከይዱ እታ ግዜ ኣኺላ እያ፣ እቲ ዝበልኩኻ ትእዛዝ ሕጂ ፈጽሞ ይብሎ እሞ ሽዑ እቲ ሳልሳዮም ድማ ንኢድጋርድ ብድሕሪኡ መጺኡ ተኪሱ ይቆትሎ እሞ ጆን ድማ ኣብታ መኪና ኮይኑ ናብ መን ምዃኖም ዘይንፈልጦም ሰባት ደው ኢሉ እቲ መሸጣ ሕጂ ወዳእዮ ይብሎ። ሽዑ ንሽዑ ኸዓ ጆን መስቲ ምስኡ ዝነበረ ሰብኣይ ኮይኖም ነቲ ናይ ኢድጋርድ ሬሳኡ ገዲፎም ክኸዱ ከለዉ ንሪኦም። ኣብ K29 ድማ እቲ መጀመርታ ክፋል ዶንጊ ናብዚ ኣየር ክመጽእ ከሎ ዝረኣናዮ ሰብኣይ ናብ በዓል ሳም ይመጽእ እሞ ንኣማንዳ ብዝኾነ ይኹን መንገዲ ክትኣምንዋ ኣይትኽእሉን ኢኹም፣ ምኽንያቱ ንዓኣ እውን ልክዕ ከም ካልእ ሰብ ብወዳ ወይ ብጓላ ኣፈራሪሖም እዮም ናብዚ እትዮሞ ዝኾኑ ይብሎም። ቀጺሉ እውን ንሱ እውን ሓደ ካብቶም ተሓባበርቲ ናይዞም ጠለፍቲ ምዃኑ እንዳነገረ ንመሳርሕተይ ሒዞም ንዓይ እውን ኣብ ዘይደልዮ ስራሕ ከም ዝኣቱ ገይሮምን እዮም። ዝኾነ ይኹን ናይ ገበን ሪከርድ ስለ ዘይብለይ ናብዚ ኣየር ክኣቱ ከለኹ ነዞም ጠለፍቲ ዝኹን ሽጉጥ ኣነ እየ ሒዘሎም ኣትየ ይብሎም። ነዚ ምስ ሰምዐ ድማ ሳም ንዓኻ ብምንታይ መሪጾምኻ ኢሉ ምስ ሓተቶ እዚ ኣሌክስ ዝተባህለ ሰብኣይ ድማ እቲ መሸጣ ክፍጽምዎ ከለዉ ኣነ ምስኦም ስለ ዝነበርኩ ይብሎ። እዚ ኩሉ ዝገብርዎ ዘለዉ ድማ ንገንዘብ ምዃኑ እንዳነገረ እንተኾነ ግን ኣነ ምስኦም ክወዓዓል ከለኹ ንሶም መሸጥኦም ወዲኦም ዘድልዮም ገንዘብ ምስ ረኸቡ ነዚ ኣየር ንኽተዕልባ ነዛ ሰበይቲ ክነግርዋ እዮም። ሕጂ ግን ካብቲ ውዕልና ወፂኦም እንታይ ይገብሩ ከም ዘለዉ ወላ ሓንቲ ይርድኣኒ የለን ይብሎ። እታ ነዛ ኣየር ተብርራ ዘላ ኣማንዳ ድማ ካብ ኢድጋርድ መልሲ ወላ እንተተጸበየት ክሳብ ሕጂ ግን ወላ ሓንቲ መልሲ የለን። ኣብ ከምዚ ሕንፍሽፍሽ ድማ ናብ መሬት ምስ ተመለስና መርማሪ ዳንኤል ናብቲ ናይ ሳም ቦታ በጺሑ ነቲ ዋርድያ ናይቲ ህንጻ ናብ ናይ ሳም ገዛ መን መን ክኣቱ ርኢኻ ኢሉ ይሓቶ እሞ እቲ ዋርድያ ድማ ካይ ወዲ ሳምን ክልተ ናይ ጽሬት ሰራሕተኛታት ኣትዮም ኣለዉ ኢሉ ይነግሮ። ዳን ድማ ብቕልጡፍ ተወሳኺ ሓይሊ ክመጽዎ ይእዝዝ። ኣብታ ነፋሪት ድማ ኩሎም ብጭንቀት ነናብ ስድሮኦም እንዳደወሉ ከለዉ እቲ ብጎኒ ሳም ኮፍ ኢሉ ዝነበረ ሂጎ ድማ ኣብ ጥቕኡ ዝነበረት ሞባይል ኣልዒሉ ምስ ረኣያ ኣጋጣሚ እታ ቴሌፎን ዓንተ ወይቶም ጨወይቲ ቴሌፎንኩም ኢሎም ክእክብዎም ከለዉ ዝወሰድዋ ናይ ኣማንዳ ኮይና ትጸንሕ። ሽዑ ሂጎ እታ ሞባይል ሒዙ ናብ ሳም ኸይድ እሞ ኣብቲ ዌልፔፐር ናይታ ሞባይል ድማ ናይ ጓል ኣማንዳ ናይ በርዝደያ ስእሊ ነበረ። ሽዑ ሳም ኣማንዳ ኤልዲ ትበሃል ጓል ከም ዘላታ ተረዲኡ ሽዑ ንሽዑ ኣብ ወረቐት ጽሒፉ ኤልዲ ጓልኪ ነዚ ምስ ረኣየት እንታይ ትሓስብ ይመስለኪ እንዳበለ ደጊሙ ድማ ኩሉ ብዚ ኣየር ዘሎ ተጓዓዚ ስድራ ከም ዘለዎ የዘኻኽራ። ኣብዚ ሰዓት እዚ ግን እቶም ካልኦት ተጓዓዝቲ ዓቕሎም ስለ ዝወድኡ ነቲ ማዕጾ ወላ ፈንቂልናዮ ክንኣቱ ኢና እንዳበሉ ከዕገርግሩ ይጅምሩ። ሽዑ ንሽዑ ግን ኣማንዳ ናብታ ካልኣይቲ ቴሌፎና ደው ኢላ ንሳም ትረኽቦ እሞ ከይፈተወት ምዃና እዚ ኩሉ ትገብሮ ከም ዘላ ነጊራ ነቲ ካፒተን እውን ከይተረድኣኒ እየ ቀቲለዮ ትብሎ እሞ ሳም ድማ ንዓኣ እንዳረጋግአ ኣነ እውን ኣብዚ ናትኪ ቦታ ነይረ እንተዝኸውን ካብዚ ንስኺ ዝገበርክዮ ወጻኢ ካልእ ነገር ኣይምገበርኩን። እንተኾነ ግን ኣብዚ ኣየር ዘለና ኩልና ከማኺ ስድራ ኣለና። ስለዚ እንታይ ክትገብሪ ከም ዘለኪ ምሳና ተረዳድእ እሞ ኣነ እውን ክሕግዘኪ ይብላ። ወሲኹ እውን መዞም ሰባት ዘለኪ ውዕል ፈልጦ እየ፣ ሕጂ ግን እንታይ ተሪፍኪ ዘሎ ኢሉ ይሓታ እሞ ንሳ ድማ ብውዕልና መሰረት ንሶም መሸጥኦም ምስ ወድኡ ነዚ ኣየር ኣብ ሓደ ኤርፖርት ንኽዕልባ እዩ ነይሩ ስምምዕና። መልሲ ተዘይነጊርናኪ ግን ነታ ነፋሪት ኣብ ማእኸል ለንደን ተሓምሺሻ ከም ትወድቕ ግበርያ ኢሎም እዮም ኣዚዞምን ኢላ ንሳም ትነግሮ። ኣብዚ ሰዓት እዚ ድማ K29 ኣብ ናይ ለንደን ናይ ኣየር ክልል ኣትያ ኣላ። ሳም ድማ ነዚ ምስ ረኣየ ንኣማንዳ ካብዞም ሓለፍቲ ናይዚ ጠለፋ ዝነገረኒ ሓደ ነገር ክነግረኪ፣ እዞም ሰባት ንሕና እንተጠፊእና ብድሕሬና ሳዕሪ ይብቆላ ስለ ዝኾነ ኣሰራርሖም ዝገበርኪ እንተገበርኪ ንጓልኪ ክቐትልዋ እዮም። ስለዚ እቲ ትገብርዮ ሓሲብኪ ግበርዮ ይብላ እሞ ኣማንዳ ድማ መወዳእታ ብዘረባ ናይ ሳም ሰዲዓ ንሳም ንበይኑ ክኣቱ ከም ተፍቅደሉ ትነግሮ። ሳም ድማ ቀልጢፉ ነቶም ነቲ ማዕጾ ፈንቂሎም ክኸፍትዎ ዝሓስቡ ዝነበሩ ተጓዓዝቲ ካብቲ ቦታ ይኣልዮም እሞ ንሱ በይኑ ናብቲ ውሽጢ ናይቲ ኣየር ኣትዩ ነቲ ማዕጾ ይዓጽዎ። ናብ ካይ ምስ ተመለስና ድማ ካይ ንኽመውት ናይ ውሱናት ደቓይቕ ምስ ተረፍኦ ኣብ መንጎ ናይ ካይ ህይወት ተድሕን ደወል ናብቲ ማዕጾ ትድወል እሞ ሽዑ እናተጠራጠሩ ነቲ ማዕጾ ምስ ከፈትዎ ድማ መርማሪ ዳንኤል ኣብቲ ደገ ኮይኑ ነፋሪት መኣዝና ስሒታ ናብዚ ክትዓልብ ስለ ትኽእል ንኹሎም ኣብዚ ፐላሶ ዘለዉ ሰባት ነውፅኦም ኣለና፣ ቀልጢፍኩም ውፁ ይብሎም እሞ ንሱ ድማ ንመርማሪ ዳንኤል ኣነ በይነይ ኣብዚ ገዛ ዘለኹ ምስ በሎ መርማሪ ዳን ግን ክልተ ሰባት ከም ዘለኹም ተነጊሩኒ እዩ፣ ነቲ ካልኣይካ ከማኻ ናይ ጽሬት ሰራሕተኛ ጸዋዓዮ ምስ በሎ ሽዑ ክልቲኦም ናብ ካይ ሽጉጥ ዓቂኖም ወላ ሓንቲ ከይተፈልጡ ክወፁ ይፍትኑ እሞ ዳን ግን ኣቐዲሙ ወተሃደራት ኣዳልዩ ስለ ዝጸንሐ ቀልጢፎም ንክልቲኦም ብምሓዝ ኣብ ትሕቲ ቁጽጽሮም የእትውዎም። ካይ ድማ ብኸምዚ ህይወቱ ብታ ናይ መወዳእታ ጫፍ በጺሓ ትድሕን። ነቲ ዘድሓኖ ሰብኣይ ኣዲኡ ዝኾነ መርማሪ ዳንኤል ድማ ብሓጎስ ይሓቕፎ። ኣብታ ነፋሪት ድማ ሳም ኣብ ጎኒ ኣማንዳ ኮይኑ ምስ በዓል ኣሊስ እንዳተዘራረበ ነቲ ኣየር ከዕልብዋ ይሓስብ እሞ ኣማንዳ ግን ሰብ ስለ ዝቐተለት ኣብ ታሕቲ ምስ ወረድና ንዓይ ብገበን ክሓቱን እዮም እንዳበለት ስግኣታ ንሳም ትነግሮ እሞ ሳም ድማ ንኣሊስ ኣማንዳ ብጓል ኣፈራሪሖም ሰብ ከም ትቐትል ስለ ዝገበርዋ ኣብ ታሕቲ ምስ ወረድና ብዝኾነ ይኹን ገበን ከም ዘይትሕተት ውሕስነት ኣረጋግጸላ ይብላ እሞ ምስ ኣሊስ ኮይኖም ነዚ ጉዳይ ብቪድዮ ዝከታተልዎ ዘለዉ በዓል ዛህራ ድማ እቲ ናይ ሆም ሴኪሪቲ መራሒ እዚ ኣማንዳ ዝበለትና ሓቂ እንድሕር ኮይኑ ኣማንዳ ብዝኾነ ይኹን ገበን ከም ዘይትሕተት ነረጋግጸልካ ኣለና ይብሎ። ሳም ድማ እቲ ዝበልዎ ንኣማንዳ ምስ ነገራ ኣማንዳ ቁሩብ ተረጋጊኣ ነቲ ኣየር ክተዕልባ ስራሓ ምስ ጀመረት ናይዚ ኣየር ነዳዲ ግን ኣብ ምውድኡ ስለ ዝኾነ ኣብቲ ከባቢኦም ዘሎ ኣብ ናይ መኪና ጽርግያ ነዚ ኣየር ከዕልባ ኣለኒ ኢላ ንኣሊስ ትነግራ እሞ ኣሊስ ግን ብፍጹም ከምኡ ክትገብር ከም ዘይብላ እንዳነገረት ኣብ ጥቓኣ ዝርከብ ኤርፖርት ስለ ዘሎ ነታ ነፋሪት ናብኡ ጠውያ ኣብኡ ከተዕልባ ከም ዘለዋ እንዳነገረት ናብቲ ኤርፖርት ትመርሓ። ኣማንዳ ድማ ብሓሳባ ተሰማሚዓ ነቲ ኣየር መኣዝና ክትጠውያ እንዳበለት ኮላ ኣብ መንጎ K29 ነዳዲ ወዲኣ ብሓንሳእ ናይቲ ኣየር መብራህቲ ከይተረፈ ሙሉእ ብሙሉእ ይጠፍእ። እንተኾነ ግን መሐለውታ ተባሂሉ ባክኣፕ ጀነሬተር ስለ ዘሎ ብኡ ገይሮም ንቁሩብ ግዜ ክኸዱ ከም ዝኽእሉ ንሳም እንዳነገረት ነቲ ናይ ባክኣፕ ጀነሬተር ኣማንዳ ትውልዖ እሞ ብኡ ገይሮም ክንቀሳቐሱ ይጅምሩ። ነዚ ኩነታት ዝርኢ ዘሎ ሳም ድማ ብሰላም ተዘይኣቲና ንማርሻ ሓቂ ኽኔርክ ናብዚ ኣየር ክኣቱ ይነበረንን ኢልኪ ንገርለይ ኢሉ ንኣሊስ ይላበዋ። ሽዑ ናብቲ ዝዓልብሉ ቦታ እንዳተቓረቡ ምስ መጹ ኣማንዳ ንሳም ናይዚ ኣየር ጎማ ንኸውፃላ ትነግሮ እሞ ሳም ድማ ነቲ ጎማ እንዳውፅአ ኣማንዳ ድማ ነቲ ኣየር ንታሕቲ እንዳዕለበታ ኣሊስ ድማ ብቴሌፎን ናይቲ ኤርፖርት መንገዲ እንዳሓበረቶም እታ ን7 ሰዓታት ኣብ ሰማይ ዝጸንሐት ኪንግደም 29 ንመሬት ክትዓልብ ትጅምር። እንተኾነ ግን ክትዓልብ ኮላ እታ ነፋሪት ሓርጎጽጎጽ ክትብል ትጅምር እሞ ሽዑ ጎማኣ ካብ ምሒር ረስኒ ናብ ሓዊ ተቐይሩ ሞተራ ከይተረፈ ተቓጺሉ እቲ ኣየር ክትዓልብ ኮላ ንሪኣ። ኣብዚ ሰዓት እዚ ግን በዓል ኣሊስ ካብ K29 ዝነበሮም መስመራት ክጠፍእ ከሎ ንሪኦ። ሽዑ K29 ብሰላም ዓሊባ ድያ ዓለበትን እንዳተሻቐልና ኮለና ሳም በታ ምስ ኣሊስ ክተራኽቦም ዝጸንሐት ቴሌፎን ገይሩ ኣምላኽ ይመስገን K29 ብሰላም ዓሊባ ኣላ ይብሎም። በዚ ጉዳይ ኣዝዮም ተሻቒሎም ዝጸንሑ ኩሎም ሚኒስተራት ይኹኑ ናይቲ ናይ ኤርፖርት ሰራሕተኛታት ድማ ክሕጎሱ ከለዉ ንሪኦም። ኣብ K29 ድማ ወላ ሓደ ሰብ ከይተጎድአ እቲ ኣየር ብሰላም ምዕላባ ርኢና። ሽዑ ንሽዑ ኸኣ ብፍጥነት ናብቲ ቦታ ናይ ሕክምና ኣምቡላንሳትን ፖላይስን ክመጹ ከለዉ ንርኢ። ሽዑ መወዳእታ ናይ ክፋል ናይ ፊልም ሃይጃክ ድማ እታ ሆስቴስ ነቲ ማዕጾ ናይቲ ኣየር ትኸፍተሎም እሞ ኩሎም እቶም ተጓዓዝቲ ካብቲ ኣየር ክወርዱ ይጅምሩ። ሳም ድማ ንኣማንዳ ሕጂ ናብ ፖሊስ ኬድኪ ብዛዕባ እዚ ጉዳይ ከጻርዩ ጥራይ እምበር ፈጺሞም ከም ዘይኣስሩኺ ፍለጢ ኢሉ ኣጸናኒዑ ይሰዳ። ኣማንዳ ድማ ንውዕለቱ እንዳመስገነት ሓቒፋ ትፋንዎ። ኣብቲ ታሕቲ ድማ ፖላይስ ንኹሎም ኣብቲ ኣየር ዝነበሩ ጠለፍቲ በብሓደ ኣሲሮም ሓደ ጥራይ ተሪፍዎም ከም ዘለዉ ይርእዩ። ንሱ ድማ እቲ ስቶርት ዝተባህለ መራሒ ናይዞም ጠለፍቲ እዩ። ሳም ድማ መወዳእታ ካብታ ነፋሪት ክወርድ እንዳበለ ከሎ እታ ሒዝዋ ዝመጸት ህያብ ኣብቲ ኣየር ከም ዝረስዓ ይርድኦ እሞ ንዓኣ ከምጽኣ ኢሉ ንድሕሪት ይምለስ። ሽዑ ግን ሒዝዋ ክወጽእ እንዳበለ ከሎ ማዕጾ ናይቲ ኣየር ይዕጾ እሞ ንሕና ድማ እንታይ እዩ ኮይኑ ኢልና እናተገረምና ከለና እቲ ስቶርት ዝተባህለ መራሒ ናይዚ ጠለፋ ካብቲ ተኣሲርዎ ዝነበረ ገመዱ በቲኹ ከም ዝሃደመ ንርኢ። እቲ ማዕጾ ናይዚ ኣየር ዝዓጸዎ ድማ ስቶርት ኮይኑ ይጸንሕ። ሳም ድማ ነዚ ርእዩ ካብ ስቶርት እንዳሃደመ ናብ ማርሻ ይቕሬታን ደውልለይን ዝብል ክልተ ቴክስት ክጽሕፈላ ከሎ ንርኢ። ማርሻ ድማ ነቲ ናይ ሳም ቴክስት ምስ ረኣየት እንታይ ኣጋጢምዎ ብምባል ክትሓስብ ኮላ ንሪኣ። ስቶርት ድማ ንሳም ርእይዎ ኣነ እንተሞይተ ንዓኻ እውን ተማሊኤካ እየ ዝሞት እንዳበለ ክትኩሰሉ ይጅምር። ሳም ድማ ብቕልጡፍ ካብኡ እንዳሃደመ እታ ቴሌፎኑ ግን ኣብ ሽቓቕ ገዲፍዋ ይኸይድ። ሽዑ ናይ ሳም ሞባይል ካብ ማርሻ ይድወሎ እሞ ስቶርት ድማ ነቲ ድምፂ ሰሚዑ እንዳጎየየ ናብ ሽቓቕ ይኸይድ። ነቲ ሽቓቕ ምስ ከፈቶ ግን ሳም ዘይኮነ ሞባይሉ በይና ኣብኡ ትጸንሖ። ሳም ግን ብኣንጻሩ ብድሕሪኡ መጺኡ ይሃርሞ እሞ ምስኡ እንዳተባእሱ ከሎ ድማ እቶም ኣብ ታሕቲ ዝነበሩ ፖላይስ ናብ ውሽጢ እቲ ኣየር ኣትዮም ንሳም የገላግልዎ። ሳም ድማ መወዳእታ ካብዚ ንድሓር ዓቕሚ ይብልካን ወዲእኻ ኢኻ ይብሎ እሞ ደረቱ ነፊሑ ድማ ካብቲ ኣየር ክወርድ ከሎ እንዳረኣናዮ እታ ንሸውዓተ ክፋላት ዝኸደት ፊልም ሃይጃክ ኣብዚ ትውድእ። እምበኣር ክስ ተኸታተልትና ኣብ ፊልም ሃይጃክ ፈጣሪ ኣለኺ ዝበላ ነፍሲ ክንደይ መሰናኽል ሓሊፋ ብህይወት ከም ትተርፍ ተማሂርኩም ትኾኑ ኢኹም። ከምኡ እውን ኣብ መወዳእታ ክፋል ነዛ ፊልም ክንደይ ሰኒ ትህብዋ ክትነግሩን ኢኹም ኢለኩም ነይረ እሞ እዛ ፊልም ክንደይ ሰኒ ከም ዝግባኣ ኣብ ቦታ ኮመንት ንገሩኒ። ፊልም ሃይጃክ ኣከታቲለ ከምፅኣልኩም ብዘይምኽኣለይ ይቕሬታ ክሓተኩም እፈቱ። ኣብ ቀጻሊ ዘ ሆሊዴይ ዘርእስታ ናይ ክሪስማስ ከምኡ እውን ናይ ሮማንቲክ ኮሜዲ ትሕዝቶ ዘለዋ ፊልም ሒዘልኩም ክመጽእ እየ። ክሳብ ብዘ ሆሊዴይ ንራኸብ ሰሰና እዩ።